بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እስከ ሸር በሉለይ፣ ሸር። ኦኬ፣ ጽቡቕ ኣሎ ድምፂ። ሸር በሉለይ፣ ኮመንት ኣይትስነፉ፣ ላይክ ግበሩ። ኣርእስተይ ትርእይዎ ኣለኹም። ንእሽተይ መጀመርታ ብተፈላለየ ቋንቋ ክገብር ደሊ ኣለኹ ከም መእተዊ። ድሓር ኣቲና ብዛዕባ እቲ ቀንዲ ኣርእስተይ ብዛዕባ ጽሑፍ ዘሎ ማለት እዩ፣ ብትግርኛ ክገብሮ እየ። أول شيء أحب أن أتكلم بالعربية، ብዓረብኛ ክገልጸሎም እየ ንቐደም። ماذا يعني الجبهة الشعبية لتحرير تجراي وشعب تجراي؟ علاقة هذه الجبهة مع شعب تجراي ماذا تعني؟ كثير من الناس يحاولون إيصال معلومات خاطئة عن الجبهة الشعبية لتحرير تجراي وعلاقتها بشعب تجراي. أعداءنا، الناطقين باللغة العربية، الناطقين بالتجرينيا، الناطقين بالأمحارينيا، يذهبون إلى كل الناس ويقولون أن شعب تجراي ليس له علاقة بالجبهة الشعبية لتحرير تجراي. الجبهة الشعبية لتحرير تجراي تعمل مشاكل، لكن شعب تجراي مسكين. هذا كذب وهراء. هذا حق يراد به باطل. شعب تجراي اختار الجبهة الشعبية لتحرير تجراي بانتخابات أكثر من 2 مليون، وانتخبه على أن يكون هو المدير أو هو الحكومة الإقليمية في إقليمه. فبالتالي هو الشعب الذي اختاره، لم يختاره غير الشعب. فشعب تجراي والجبهة الشعبية لتحرير تجراي فهم أبناء شعب تجراي، فبالتالي علاقتهم وطيدة جدا. فبالتالي من يحاول التفريق بينهما يقول أن TDF غير ህወሓት وإن كذا وأن شعب تجراي لا يقبل ህወሓት، من قال لكم هذا؟ من قال لكم هذا؟ شعب تجراي هو الذي يقرر إن كان يريد الجبهة الشعبية أو يريد غيرها. لو كان يريد غيرها لما اعترض، لما حارب، لما خرج من أجل كينونته، من أجل استقلاليته، وقال لا، وقال እምቢ، قال لا، كل الشعب مع الحكومة، مع الجبهة الشعبية، مع TDF والجميع. فبالتالي الذين يخرجون ويقولون للعالم أن ህወሓት تيروريست وأن كذا، فهذا من كلامكم أنتم، يعني هذا كذب. هذا لأنكم أنتم لا تريدون أن تكون الجبهة الشعبية لتحرير تجراي منافسة لهم. وهؤلاء من هم؟ الإريتريين والجبهة الشعبية لإريتريا، إسياس أفورقي وأعوانه والخونة التجارو، خونة التجارو أيضا يفرقون بين شعب تجراي وህወሓት. فبالتالي نحن نحب نقول لكم إنه شعب تجراي هو الذي اختار ህወሓት، وህወሓት هو أو الجبهة الشعبية لتحرير تجراي تسمى ህወሓት، تسمى ወያነ، تسمى TPLF، فهي تمثل شعب تجراي. هي تمثلنا. السواد الأعظم من شعب تجراي تمثله الجبهة الشعبية لتحرير تجراي. هل هناك معارضون؟ نعم، زي أي بلد هناك من يوافق، هناك من يعارض، ولكن المعارضة ليس لها أهمية في هذه الآونة. ما يهمنا هو إنقاذ شعبنا الذي الآن ليس لديه طعام وليس لديه شراب، وهو محاصر وهو يقذف بالطائرات. شعبنا في مأساة كبيرة وما زال حتى الآن. ومن الناس من يقول أن أبي أحمد أخرج بعض الناس من السجن عشان أخرج شخص واحد. لا نقول أنه أخرج على جميع التجارو من هم في السجن، هذا ليس صحيح أيضا. فبالتالي من تخرجون وتعطون صورة غير حقيقية للناس من الحاقدين الإريتريين، سواء كانوا عفار، سواء كانوا كلهم، والأمحارة وغيرهم، يخرجون يتكلمون باللغة العربية أن ህወሓት هي، شعب تجراي لا يريد. بلى، شعب تجراي يريد ህወሓት، لا يريد غيرها. وبالتالي حتى هناك أيضا أحزاب أخرى، ባይቶና، ትግራይ ነጻነት وغيرهم، شعب تجراي لم يختارهم، كانوا موجودين، اختار الجبهة الشعبية لتحرير تجراي. شئتم أم أبيتم. فأنتم لستم أنتم يا إريتريين من تقررون على شعب تجراي من يختار. إذا أنتوا عاوزين، أنتوا عندكم مشاكل مع إسياس، روحوا حلوها مع إسياس. فلا تتدخلوا في سياسة تجراي، في سياسة إثيوبيا، ليس لكم شأن في هذا الأمر. تمام؟ أنت أصلا ليس مرغوب فيك، يمكنك أن تخرج. أنت إريتري، فبالتالي لا يهمك في هذا الأمر. هذا ما أردت قوله، فهي علاقة وطيدة بين شعب تجراي. رجاء الذين يتكلمون العربية من التجارو، اعملوا كليب لهذا بالعربي وانشروه عشان الناطقين بالعربية يعرفوا هذا الشيء، لأن هناك تمويه، في هناك من الناس يقولون، ناطقين بالعربية يقولون تجارو، فهم ليسوا تجارو، فهم ليسوا تجارو، هم يا إما إريتريين، يا إما أمحارة، يا إما غيرهم، يا إما من الخونة التجارو. أما شعب تجراي فحوحت هي الليدر، هي التي تقود الحرب مع TDF. TDF هو الجيش، جيش تجراي، والسياسة اللي يقودها هو حوحت، هو الجبهة الشعبية لتحرير تجراي، شئتم أم أبيتم. فلا تحاولوا أن تفصلوا بين الشعب وبين حزبه، وشعب تجراي كفيل أن يختار عندما يجد السلام، عندما يعود إلى ما كان عليه، سوف يعود ويختار من يمثله، فأنتم لستم من تقررون له في هذا الأمر. በአማርኛ ላረገው ደሞ በአረብኛ የተናገርኩት፣ ጉዳይ TPLF እና ህዝቢ ትግራይ ብላችሁ የምትለያዩ፣ ህዝቢ ትግራይ እና ህወሓት አንድ አይደለም ብላችሁ ይህን ሁሉ ፕሮፓጋንዳ የሰራችሁ፣ የጥላቻ ዘመቻ በህወሓትና ያደረጋችሁ እና ህግ ማስከበር ነው ተብሎ ለህወሓት ማጥፋት ነው ብሎ የወጣ ይሄ ለ5-6 ሚሊዮን አሁን ይህን ስንት ችግር እያደረገ ነው። أبي أحمد، عفوا، لازم أقول بالعربي، أبي أحمد لما خرج قال: "أنا من أجل احترام القانون وسوف أمحي حوحت وكذا"، لكنه يبيد 5 ملايين من شعب تجراي. فهذا حتى كلامه لم يكن صحيحا. ስለዚህ ለህዝብ ትግራይ እንደተነሳ ለህወሓት ብሎ ብቻ እንዳልሆነ፣ ህወሓት ደግሞ ህዝብ ትግራይ የመረጠው የክልል መንግስት ነው። ወዳችሁ ጠላችሁ። ህዝብ ትግራይ ህወሓት ቢፈልግ ባይፈልግ ለነሱ ለህዝብ ትግራይ ነው የሚመለከተው እንጂ ለእናንተ ኤርትራኖች፣ ለእናንተ አማራ ኤሊቶች፣ ጥላቻ ያላችሁ ነፍጠኛዎች፣ ሌሎች አይመለከታችሁ። ህዝብ ትግራይ አሁን የሚወክለው ያለ ህወሓት ነው፣ ወዳችሁ ጠልታችሁ። ህወሓት ማስጠቆር ብላችሁ የምትሞክሩት አይሆንላችሁም። ምክንያቱ TDF የትግራይ ዲፌንስ ነው፣ ወታደር ነው። ህወሓት ደግሞ በፖለቲካ እያራመደ ያለው ነው። ለህዝብ ትግራይ የሚወክለው ደግሞ በሙሉ ዓለም የሚናገረው በTPLF ነው፣ በህወሓት ነው። ስለዚህ ወጥታችሁ የምትሉት ተጋሩ መስላችሁ በአማርኛም ይሁን በሌላ ቋንቋ የምታደርጉት የሚሰማችሁ የለም። ስለዚህ ባካችሁ ሸር በሉልኝ፣ በአማርኛ የሚናገሩም አድርሱልኝ። ስለዚህ ህወሓት የሚጠላ በአሁኑ ሰዓት ህዝብ ትግራይ የሚጠላ ነው። የህወሓት ጠላት የህዝብ ትግራይ ጠላት ነው። ምክንያቱ ህዝብ ትግራይ ደንቆሮ አይደለም። ህዝብ ትግራይ የሚፈልገው መምረጥ ይችላል። እናንተ ማናችሁ ልትመርጡለት? የብልጽግና የብልግና የምናምን ምረጡ ብላችሁ ህወሓት መጥፋት አለብን ብላችሁ ዘመቻ የምታደርጉ ማን ስለሆናችሁ ነው? ህዝብ ትግራይ የራሱ ጉዳይ ነው። በTPLF ይወክል፣ በሌላ ፓርቲ ይወክል፣ የራሱ አመለካከት አለው፣ የራሱ ውሳኔ አለው፣ የራሱ አጀንዳ አለው። ለእናንተ የሚመለከት አይደለም። ኦኬ፣ ተስማምተናል። ወጥታችሁ ተጋሩ መስላችሁ ኤርትራኖች፣ ወይ ደግሞ ግማሽ የትግራይ ያላችሁ ውሸታሞች የሻዕቢያ የምታራምዱ ደግሞ ይሄ የሻዕቢያ ነው። ህወሓት ለብቻው ነው፣ ህዝብ ለብቻው ነው። አይደለም፣ አይደለም። ስታጠፉት ስትሞክሩት ለሁሉ ነው መጥፋት የተነሳችሁ። ስም ሌላ ብትሉ ሀቅ መስሎ የውሸት ነው፣ የውሸት ዘመቻ። እናንተ ህወሓት ስትሉ ህወሓት ማን ነው? ህወሓት እኮ የትግራይ ልጅ ነው። ህወሓት ማለት የትግራይ ልጅ ነው። ከየት የመጣ መሰላችሁ? ከፕላኔት ማርስ የመጣ መሰላችሁ? ትግራዋይ ነው። ስለዚህ እኛ የምንታገለው ከህወሓት ጋር ሁነን፣ ከTDF ሁነን፣ ከህዝብ ትግራይ ሁነን ነው። ኤርትራኖች ከዚህ መውጣት አለባችሁ። ኢትዮጵያ የሚያፈርሱ ያሉት ኤርትራኖች ነው፣ ሻዕቢያ ናቸው፣ ኢሳያስ አፈወርቂ ነው። ህዝብ ኢትዮጵያ ሊገባችሁ ካልቻለ ይህ የሚያደርጉት ያሉት እነሱ ናቸው። ኢትዮጵያ ወደ ገደል የሚያስገቧት ያሉ የኢሳያስ አፈወርቂ ተከታይና የእሱ የትግራይ ጥላቻ የመላቸው ኤርትራኖች በሁሉም ቦታ እየሄዱ TPLF፣ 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 TPLF ትኖራለች። ወዳችሁ ጠልታችሁ፣ እንዲያውም በአዲስ ነው የተወለደች። ልንገራችሁ፣ ማን ሆናችሁ ነው እናንተ TPLF የምታጠፉና ኢሳያስ የምታስቀምጡ፣ አብይ አሕመድ የምታስቀምጡ? ማን ስለሆናችሁ ነው እናንተ? TPLF የሰራችሁ ጥሩ ነገር ሳትናገሩ፣ TPLF መጥፎ ስራ ሰርታ ብላችሁ የምታናገሩ፣ የአብይ አሕመድ መጥፎ ስራ የምትደግፉ፣ ማንም የሚሰማችሁ ትግራዋይ የለም። በአሁኑ ሰዓት ትግራዋይ ሆኖ TPLF የሚጠላ ህዝብ ትግራይ የሚጠላ ነው። ማወቅ አለባችሁ። ስለዚህ በዚህ ተስማሙበት። አንስማማም ካላችሁ ደግሞ የራሳችሁ ጉዳይ ነው። TPLF ከህዝብ ትግራይ አይለይም፣ አንድ ነው። አንድ እንደሆነ ደግሞ አብሮ እንዴት እንደሰራ አሳያችሁ። እስከ መጨረሻ ሰው እስከሚቀር እየተታገለ ነው። ለጥፋቱ ብላችሁ ብትነሱ እሱ ሁሉ አብሮ እየተታገለ ነው። ውጭ ያለ፣ ውስጥ ያለ። አሁን ደግሞ እኛ የፖለቲካ ልዩነታችን አይደለም እኛ የምናተኩርበት። እኛ የህዝባችን ችግር ነው ማየት ያለብን። አሁን መጥቶ ህወሓት የሚሳደብ ህዝብ ትግራይ የሚሳደብ ነው ለኛ። ማን ስለሆነ ነው? ምን አደረገ? ህወሓት አይደለም ወጥተው ህይወታቸው እየሰጡ ያሉት? እስከ አሁን የሚሳደበው የሚናገረው ውልቀ ሰው ማለት ነው። ስፔሻሊ ትግራዋይ ከሆነ ይውጣ እስኪ ያሳየን። ሂዶ ወርዶ እስኪ ሜዳ ላይ ይዋጋ። ህይወታቸው እንደሰጡ እስኪ መጀመሪያ ይስጥ። ሁለተኛ ደግሞ 17 ዓመት ተታግሎ ትግራዋይ በህይወት ሊኖር ያደረገው ደግሞ ህወሓት ነው። ህወሓትና ህዝብ ትግራይ ሆኖ አብሮ የተታገለ፣ ለደርግ ያወደመ ያወደቀ ህወሓት ነው። ህወሓት ነው 27 ዓመት ለእናንተ ተጋሩ ሰላም አግኝታችሁ አገራችሁ ለመኖር የቻላችሁ ማለት ነው። ስለዚህ ይህን ውሸት ንግግር አያስፈልግም። ሃሎ? ሃሎ? ألو، السلام عليكم. مرحبا. وعليكم السلام ورحمة الله وبركاته. أستاذة، أهلا وسهلا. ሰላም ነው? ከመይ? እንዴት ነሽ ኡስታዛዬ? ደህና ነኝ። የነዚህ ጠላቶች እና የነሱ ተቀባይ፣ ምን ልበልህ፣ እነዚህ ባንዳ ተጋሩ ተቀብለው ህወሓት ህወሓት የሚሉ ያሉ ሰዎች አይገባቸውም። ምን አይነት አስተሳሰብ እንዳላቸው አይገባኝም። አዎ፣ ትክክል አለሽ። ያው ቀንድ እሱ ነው። ህወሓት ካላሉ እራት አያገኙም፣ ምሳ አያገኙም። ተረዳሽ? ኤግዛክት። መጀመሪያ በፕሮፓጋንዳ የተነሱ ህብረተሰቦች ናቸው። ይሄ እነዚህ የታወቁ ናቸው። በመጀመሪያ አማራ ተብሎ የሚጠራ ብሔርም የለም፣ ቋንቋ አለ። ይሄ በፕሮፓጋንዳ ግን አማርነት እንትን ቦታ ይዞላቸዋል። የአማርኛነት ቋንቋ ማለት ነው። እና ጥላታቸው መጀመሪያው የትግራይ ህዝብ ነው። ትግራይ ህዝብ ዋና ጥላታቸው አድርገው ነው የሚሄዱት። ይህ ደግሞ የትግራይ ህዝብ ተረድቶታል ባይ ነኝ። ህወሓት የሚባለው ስሙ ለመጥቀስ ነው። ትግራይ ህዝብ ካሉ ጥላታቸው፣ የውስጥ ጥላታቸው ወደ ውጭ ይወጣባቸዋል። ግን ላይ ላይ ከሆነ ግን የህወሓት ስም ስለሚጠራ እንደዛ ነው የሚጠቀሙት ባይ ነኝ። ያ፣ ትክክል፣ ትክክል። አንዷ ወጣ እኮ ዛሬ እንትን ስታንጨበጭብ ነበረ። ህወሓት መጥፋት አለባቸው ምናምን፣ አንድ ኤርትራዊ ናት ትግራዋይ ባህሊ እያለች ነው። በጣም ነው እንትን የገረመኝ። ደግሞ በሙሉ እሷ የሚሰሟት ኤርትራዊ ናቸው፣ የሚደግፏት ኤርትራዊ ናቸው። ስለዚህ ለኤርትራኖች ለማስደሰት ተብሎ በቃ ህወሓት እንደዚህ በደለ፣ ህወሓት እንደዚህ አደረገ። ሂጂ መጀመሪያ እዛ ሂደሽ ተዋጊ መጀመሪያ እንደ ህወሓትና። ትክክል፣ ትክክል። አሁን እነሱ ቀንድ ጠላታቸው የሁለት ማዕዘን ያሉ እንትን ትምክተኞች፣ ቀንድ ጠላታቸው የትግራይ ህዝብ ነው አድርገው የሚይዙት። ግን ቀድሞ ቀድሞ ትግራይ ህዝብ ከማለት ህወሓት አድርገው ነው የሚይዙት። ለምን ህወሓት ብለን ካዳከምነው ህዝቡ ይተኛል በማለት ማለት ነው። ኤግዛክት፣ ኤግዛክት። እና በዛ ልክ ደግሞ የትግራይ ህዝብም ተረድቶታል ማለት ነው። እኛም በእውነት አልሐምዱሊላህ ረብል ዓለሚን እዚህ ላደረሰን ደግሞ አላህ ደግሞ እናመሰግነዋለን። በዛ ልክ ደግሞ የትግራይ ህዝብ ቲዲኤፍ ሙሉ በሙሉ መንግስታችንም እናመሰግናለን ማለት ነው። እና እነሱ እንደፈረሱ ናቸው። ተረዳሽ? አልሐምዱሊላህ ረብል ዓለሚን። እነሱ እንዳሰቡትማ በትግራይ መሬት ላይ አንድ ሰው፣ አንድ ትግራዋይ ተብሎ የማይጠራ ሰው አድርገው ለመደምሰስ ነው የተነሱት። ግን አላህ ደግሞ እንደሱን አያስብም። ቲዲኤፍ ደግሞ በዛ ልክ የታጠቀ ወታደር ነው ያለን ልልሽ ነው። ያ፣ አመሰግናለሁ። አንዷ እኮ ቲዲኤፍ ማለት ህወሓት አይደለም፣ ህወሓት ማለት ቲዲኤፍ አይደለም ምናምን ያለች። ይሄ የኤርትራ አነጋገር፣ ህወሓት ማለት ህዝብ ትግራይ ነው፣ ቲዲኤፍ ማለት ህዝብ ትግራይ ነው። ሁሉ አብሮ ነው የሚሰራ፣ የሚለያይ ነገር የለም። እና ያ ነው በአማርኛ መናገር የፈለኩት። ትክክል ነው። በጣም ጥሩ አድርገሻል። ይሄ ነው ዋናው ተፈላጊው። በተለይ በተለይ በአረብኛ ሲጠቀሙት ነው የከረሙት። የትግራይ ህዝብ ታሪኩ መነሻው እስልምናም ክርስትናም የሰውነት አከባበር ሙሉ ታሪክ የዓለሙ ታሪክ የተባለ በሙሉ ከትግራይ ነው የፈለቀው፣ ከትግራይ ነው የሚገኘው። ግን እነሱ በፕሮፓጋንዳ በአረብኛ ሲጫወቱበት ነው የከረሙት። በጣም። እና አሁንም አጋለጥሻቸው እና በጣም ነው ደስ ያለኝ በሁለቱ ቋንቋ ስለተናገርሽ። አዎ፣ አሁን በትግርኛ እንቀጥላለን ደግሞ ለእነዚህ መስማት የሚያስፈልጋቸው። አመሰግናለሁ ዓሊ። ዛሬ ደግሞ አይተሻል። ነጃሺ ምንድን ነው ብለው ዛሬ ሲሰሩት የዋሉት አይተሻል መሰለኝ። አላየሁትም፣ አላየሁትም። ሚዲያ ብዙ ስላለ። አዎ፣ የነጃሺ አህለል ኸይርያ ብለው በየከረና ከረኑ ወይ በየጎ እንትኑ ነው የዋሉት። እነዚህ ምን ልበላቸው፣ እነዚህ አሽቃባጢ ናቸው። እና የአፋር እንትን ባይ የተሰደደ በዩ የምኑ የምኑ ብለው ፕሮፓጋንዳ ለመሙላት የነጃሺ አህለል ኸይርያ ብለው ሲንቀሳቀሱ ውለዋል። ወይ ጉድ! ገና ሀቁ እየወጣ ነው። ችግር የለም፣ ሁሉ ይጸዳል። ትክክል። እና ስልሽ ምንድነው፣ እኛ መነቃቃት አለብን ኡስታዛዬ። የትግራይ ልጆቹም እኛም እጅ በእጅ ተያይዘን እዚህ ደርሰናል። ከእንግዲህ በኋላ ደግሞ ብዙ ድል አለን። አዎ፣ አለ። እጅ ለእጅ ተያይዘን አቀበት መውጣት አለብን ባይ ነኝ። ኤግዛክት። መጠናከር ነው ዋናው ወሳኙ። ሰሒሕ፣ ትክክል። እሺ ወንድሜ፣ አመሰግናለሁ። እናመሰግንሻለሁ። እሺ፣ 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 ባረከላህ። እሺ። ስለዚ ብኣምሓርኛ ብዝጠጠው ከብለ ይበቃል። እንደዚያ በአማርኛ፣ በትግርኛ ደግሞ እናገራለሁ። ምክንያቱ ለ1 ሰዓት ነው የገባሁት። የራሱ እንትን እስከማድረግ ሼር በሉልኝ። ምንድን ነው የሚለው ኡስታዛ? ምንድን እንታይ ዝብል ዘሎ? እስታዛ፣ ኤርትራ ጥራሕ ኣይኮኑን፣ ኢትዮጵያ ሙሉእ እዩ ንትግራይ ጸላኢ። ኡስታዛ፣ ካብ ኤርትራ ጥራሕ ኣይተትኩሪ። ዋ፣ ኤርትራ እባ ደኣ ወደይ፣ ኤርትራ ብሙሉእ ኤርትራ ሽግር መፂኡ ዘሎ። ኤርትራ ንሕና ጸላኢ ነበረናን ቅድሚ ሕጂ። ምስኦም እኮ 27 ዓመት ብሰላም ተቐሚጥና ኢና። ብሰላም ተቐሚጥና ኢና። 27 ዓመት ኩሉ ህዝቢ ተኸባቢሩ ብሰላም ነቢሩ እዩ። እስኻትኩም ክትኣትውሉ መዓልቲ፣ ንክተበላሽው ኢልኩም ዝኣተኹምሉ መዓልቲ፣ ንህዝቢ ትግራይ ክጽላእን ንሕወሓትን ክጽላእን ዝሰራሕኩምሉ ምስ ሻዕብያ ኮንኩም ተዘይኮይኑ ሓድሽ ነገር ኣይኮነን። እቲ ህዝቢ ሲ ሕጂ ይኮነን ዝፈልጦ ህዝቢ ትግራይ። ካብ መጀመርታ ይፈልጠና እዩ ጸቢቑ። ንስኻትኩም ግን ኣቲኹም ግን እዚ ስራሕ እዚ ምስ ሰራሕኩም እዩ እዚ ኩሉ በጺሑ ዘሎ። ህዝቢ ኣምሓራ ይጽላኣና፣ ናይ ታሪኻዊ ጻልኢ እዩ። ንስኻትኩም ግን ንኹሉ ኣጸቢቑ ትስእ ዝገበርኩሞ ንስኻትኩም ኢኹም። ስለዚ ከምኣ ኢሉ ዝንበር ከይመስለኩም። ፈሊጦም እዮም፣ ንሳቶም ይፈልጡኹም ኣለዉ። ኦሮሞ ይፈልጡ ኣለዉ። ወያነ ምግዳፍ ረእዮ። በዚ ኣትዮም እንታይ እዮም ዝብል ዘለዉ? ኡስታዛ፣ እዚ ቪድዮ ተጋሩ ሰላም እዮም ዝደልዩ። ካባኹም ወያነ ምግዳፍ ኣቋርጽዮ፣ ወያነ ምድጋፍ ኣቋርጽዮ። ረእዮ። ወያነ ምድጋፍ ኣቋርጽዮ። እሺ፣ እሺ፣ ኤርትራውያን ኣቋርጽዮ፣ ምድጋፍ ኣቋርጽዮ፣ ኣቋርጽዮ። ኣብ ናይ ዓረብ ቻናል ብዙሕ ትከላኸልሎም ኢኺ፣ ጌጋ እዩ። ብዙሕ ገበናት ዝገበሩ እዮም። ሓሰውቲ፣ ሓሳዊ እስኻ ማሕሙድ ኑሩ፣ እስኻ ኣምጻዮ እስከ፣ ናይ ኢሳያስ እስከ ኣምጻዮ፣ ናይ ኢሳያስ ዝገበሮ እስከ ተዛረብ። ሰብኣይ ኮንካ ናይ ኢሳያስ ዝገበሮ ንቐደም ኣምጽእ። እዚ ናይ ዓፋር እዚ፣ እዚ ናትኩም ፕሮፓጋንዳ፣ ናትኩም ፕሮፓጋንዳ። እንታይ ዘይትጽሕፉ፣ እንታይ ዘይትሰዱ እሞኒ? ደይ ንስኻትኩም ኢኹም ሽግረኛታት። ንስኻትኩም ወያነ፣ ወያነ፣ ወያነ ክትብሉ እንተ ኾንካ ተዓንቂፍካ ወያነ፣ እንተ ኾንካ ሎማዓንቲ ዘይተመርዓኻ ወያነ፣ ብሰበብ ወያነ፣ እንተ ኾንካ ከምዚ ኾንካ ወያነ፣ እንተ ኾንካ ሓሚምካ ወያነ። ካልእ ወላ ሓንቲ ዘረባ ይብልኩም ብጀካ ወያነ። ሕማም ወያነ ዘለኩም። ስለዚ ንስኻትኩም ኢኹም ሰበብ እምበር ወያነ ንማንም ኣይጸልእን እዩ። ወያነ ንዓኻትኩም ሕማቕ ዝገበረኩም የብልኩምን። እንዲያውም ንዓኻትኩም ኣኽቢርኩም ክንደይ ክንደይ ዕድል ሂብኩም ኣብ ትግራይ እትዩ ናህና መንነት ሂብኩም። ንሕና ክንወቅስ ተኾይና ንወያነ ብባዕልና ጉዳይ ባዕልና ኢና ንወቅስ። ንስኻትኩም ንዓኹም ዝምልከተኩም ኣይኮነን። ስለዚ ህወሓትን ህዝቢ ትግራይን ዝፈላለየሉ ኣይኮነን፣ ኣይኮነን። ንስኻትኩም ንህዝቢ ትግራይ ክተጥቅዑ ህወሓት ክጥቅዓልኩም ስለ ዝደልዩ ኢኹም። ኣይጥቃዕን እዩ። ህወሓት ክተጥቅዑ ደሊኹም፣ ምኽንያቱ ንስኻትኩም ንዓኹም ክገፍሓልኩም። ንሻዕብያ ኣትዩ ፍርቂ ትግራይ ኢሳያስ ክወስዶ፣ ፍርቂ መሬት ከዓ ኣብይ ክወስዶ ዝተሰማማዕኩምሉ ዝሰርሕኩምሉ ኢኹም ንስኻትኩም ኤርትራውያን። ደሓር ከዓ መቃልስትኹም ኮይና ንሕና ንዓኹም ኢልና እንደተቃለስና ንህዝብና ገዲፍና እንታይ ዶም እንታይ ዶም ትብሉ ዘለኹም ኣንቱም ለመንቲ ሓሰውቲ ኣይንደልልኩም ኢና ናትኩም ቃልሲ። በዓል ሹመን ሹሞም ከይጸረሕና ሓሰውቲ። ንስኻትኩም ንህዝቢ ትግራይ ካብ መዓስ ተሓልዩ? ትማሊ ደይኮንኩም ህዝቢ ትግራይ ትጨፍጨፍ ኢልኩም እዚ ኩሉ ሜድያታት ናትኩም ኩልኹም ምሳኹም ኢና ትብሉ ኩልኹም ደለይቲ ፋሕፋሕ ኩልኹም ትማሊ ትጻረፉ ዝነበርኩም ንትግራይ ንህዝቢ ትግራይን ክጸንት ኣለዎ ትብሉ ዝነበርኩም ኢኹም። ሓሰውቲ እንታይ ካብ መዓስ እዩ ፍቕሪ መጺእኩም? ኣብ ለይትን ቀትርን ተገልቢጥኩም ፍቕሪ ትግራይ ሓዲርኩም፣ ፍቕሪ ተጋሩ ሓዲርኩም? ዘይከውን ዘይፈልጠኩም በልዎ። ሕጂ ድማ ህዝቢ ትግራይን ህወሓትን ዝፈላለየሉ ምኽንያት የለን። ህዝቢ ትግራይ ክድግፍ ዝደለየ ህወሓት ኣልጊሱ ኣይከውንን እዩ። ኣንቱም ኣብዚ ንኤርትራውያን እንታይ ሽሙ ዘለክ እንድዩ፣ ፍቕሪ ዘለክ እንድዩ፣ ዋላ ኣይፈልጥን፣ ዋላ ፍርቂ ጎንኽን ኤርትራ፣ ፍርቂ ጎንኽን ትግራይ፣ ሎማዓንቲ ሓንቲ ወፂያ ተዕገርግር ዝነበረት፣ ህወሓት ክድምሰስ ኣለዎም፣ ኣባል ህወሓት ክወርድ ኣለዎም። መን ይኽስኺ? መን ይኽስኺ? ኣባል ህወሓት ተውርድዮም፣ መራሕቲ ህወሓት ተውርድዮም። መን ይኽስኺ? ሲጀመር እንታይ ስለ ዝኾንኪ ይኽስኺ? እስኺ ንህዝቢ ትግራይ ሓሊኽሉ፣ ንህወሓት ክወርዱ፣ ሻዕብያ ክጥዕመሉ መታን፣ ኣብይ ኣሕመድ ክጥዕመሉ፣ እስኺ ናሃቶም ኣጀንዳ ተራምዲ ዘለኺ፣ ኣብዚ ክትዛረብ ውዒላ ሓንቲ፣ ኣይፈልጥን እየ፣ ፖለቲከኛ ኣይኮንኩን እየ እንዳበለት ዝኣኽለን ጥሒነን በዓለ ማርያም ይብላ። እንታይ ክትገብሪ ደኣ ኣቲኺ ደኣ ተዛሪብኪ ደኣ እንድሕር ፖለቲካ ዘይትፈልጢ ኮንኪ ደኣ እንታይ ዘዛርበለኪ? ነቶም እንዳ ሻዕብያ ክትሕጉሲ? ቲቲ ድያ ሚቲ ድያ እንድዕላ እንታይ ፈይጠላ? ኩሎም እዞም ተጋሩ ኢና ዝብሉ ብመንነት ዶ ብመንደፍ ዶ? እቲ ናይ ህዝበይ፣ ናይ ህዝቢ ትግራይ ግዴታ ኮይኑ እየ ዝመፅእ ማለት እዩ። እሺ፣ ስምዑለይ። ከምቲ ትሪእዎ ከዓኒ ሓደ ሓደ ሰባት ከምዚ ኣነ ናይ ብዜና ዓወት ብገለ ብገለ ድሽበር ገለ ይኮንኩን። እቲ ፋክት፣ እቲ ሓቂ ኣብቲ ህዝቢ ትግራይ እንታይ ዓይነት ስራሕ ይካየድ ኣሎ፣ ንሱ እየ ዝምልከት ማለት እዩ። እሺ። ብትክክል ከዓኒ ህዝቢ ትግራይ ልዕሊ ዓመትን ገለን ኣብ ሽግር እዩ ዘሎ ማለት እዩ። ኣብ ሽግርን ኣብ ሕማቕን እዩ ዘሎ ማለት እዩ። ሶ እንታይ ክብል ደልየ፣ ብዙሓት ተጋሩ እመን ኣይትእመኑ ማለት እዩ። ብትኽክል ምሁራት ኢና ትብሉ፣ ፖለቲከኛታት ኢና ትብሉ ማለት እዩ። ብጣዕሚ ድኽመት ኣለኩም። ህዝብና ነድሕነሉ ምኽንያት መንገዲ ቅድሚ ኩሉ ክንደሊ ኣለና። ኩሉ ሻዕ ዝብላ ዘረባ እያ እዚኣ። እሺ። ህዝብና ነድሕነሉ መንገዲ ቅድሚ ኩሉ ነገር ክነቐድም ኣለና ማለት እዩ። ጽቡቕ። ህዝብና ከዓ ከይነድሕን ምኽንያት ዝህብዎ ዘለዉ ምኽንያት እንታይ እዩ? TPLF ሽፍታ ስለ ዝኾነ፣ TPLF ተሮሪስት ስለ ዝኾነ ተባህለ። እዚ ፕሮፓጋንዳ ኣብ ኢትዮጵያ ጥራሕ ኣይተረፈን። ኣብ ኢትዮጵያ እውን ጸገም እዩ። ኣብ ኢትዮጵያ እውን ነዚ፣ ኣብ ኢትዮጵያ እውን ጸገም እዩ። ከምዚ ዓይነት ኣረዳድኣ ስለ ዘለዎ እቲ ህዝቢ ኣብዚ በጺሕና ዘለና። ካብኡ ሓሊፉ ግን ብፖለቲካ ረብሓ ክንረብሕ ኣይንኽእልን። እሺ። TPLF እንዳተባህለ TPLF ሕማቕ ከም ዝኾነ ይዝረብ ኣሎ። ከምዚኣ ክዛረብኩም ኣነ ምስቲ ናይ ትግራይ ምስሕሓብ፣ ምስቲ ናይ ጦር ምቅያር ገለ ኣይኮንኩን። ዝዛረብ ዘለኹ። ጥቕሚ እንታይ ጌርና ክንረብሕ ንኽእል፣ ከመይ ጌርና ህዝብና ክነድሕን ንኽእል ዳ። ኦኬ፣ ኣዜብ ተዛረብ እሞ ዳሕረይ ክንሰምዓ። ኣዜበይ፣ እንኳዕ ደሓን መጻኺ። ኣሜን። ሄሎ ሰዓደ፣ እንኳዕ ተፈታሕኺ ካብ ዝእሱር። እወ፣ እንኳዕ ደስ በለካ። ተፈቲሕና፣ ተፈቲሕና። ትማሊ እኮ ኣትየ ነይረ። እዋይ፣ ዘይረኣኹ ኣጋጣሚ ስራሕ ስኢለ ሸኾርተት እንዳበልኩ ነይረ እምበር ጓለይ። እወ። ከመይ ደሓን ዲኹም? ደሓን፣ ኣልሓምዱሊላህ። ከመይ ቀኒኺ? ደሓን፣ ኣምላኽ ኣቲ ይመስገን። ስምዕለይ ባብ ዝበሃል ዘሎ፣ እዞም ናይ ኣጀንዳ ሻዕብያ ዘራምዱ ዘለዉ ተጋሩ ኢና በሃልቲ፣ ወላ ኣይደኖ እንታይ ከም ምዃኖም እኮ ጉድ እኮ ረኺብና በጃኺ ኢለኪ። እዎ፣ ኣንቲ ጓለይ እንታይ እሞ፣ እንታይ እዮም ዝበልዎ? ሰብኡት እያ ዘይብሉስ ጎራምጽ ይረኣይሉ ኢሎም። ወላሂ፣ እስከ ደለይቲ ፋሕፋሕ ኢልኪ ትጸዋዕክዮም፣ እስኪ ተዛረብለይ በጃኺ ኢለኪ፣ ንገርለይ እስኪ። ደለይቲ ፋሕፋሕ፣ ጸጉዕኩም ሓዙልና እኮ ኢልና ኢና ብዓንተቦ ኣብቲ ናይ ትግራይ ዘለዎም ንጥፈታት እሲ ዘየቋርጽዎ። ንሕና ሓግዙና ይበልና። ንሕና ኤርትራ ከምዚ ኮይኖም ኢልና ናይ ኤርትራ ኣይነጠፍናን፣ ዓመት ለፍሊፍና። ዝሰምዓና ግን ኣይረኸብናን። ስምዒ እንዶ፣ ወላ ክትነጥፊ ተደለኺ ከመን ከዛረበኪ? ሃገሮም እንዶ ይግበሩ። ኣዜብ። ሸይጣን ነትለ ኤርትራ። ኣዜበይ፣ ስምዕኒ። ጽባሕ ከኣ ናብኦም እያ እታ ጨፍጫፍ እኮ። ወላ ወረገይ ክንነጥፍ ምሳኹም ተበልክዮም፣ ውጻእ ኣንታ ዓጋመ እዮም ዝብሉ እሳቶምሲ። ውጻእ ኣንታ ዓጋመ፣ እንታይ ኣለካ ብዛዕባ ኤርትራ እዮም ዝብሉ። ቅድሚ ሕጂ እምበር፣ ቅድሚ ሕጂ እምበር፣ ሕጂ እኮ፣ ደሓን መን ብላዕሊ፣ መን ብታሕቲ፣ መን ጣፍ፣ መን ጉርዲ ክንሪኦ እንዲና። ያ። ቅድሚ ሕጂ ኣይትቕረቡና፣ ናይ ሃገርኩም ግበሩ ኢልና ብዙሕ ተዛሪብና ኢና። እዚ ያ። ጦርነት እዚ ድማኒ ሰብ ሞያ ኣለውዎ፣ ስልጡናት መራሕቲ ኣለውዎ። TPLFን ህዝቢ ትግራይን ክፈላልዩ ዝጽዕሩ ዘለዉ ድማ ኣይድከሙ። ያ። TPLF እኮ ኣብራኽ ህዝቢ ትግራይ እዩ። ወላሂ። እቲ ተጋዳላይ ኣብቲ ግንባር ዝኳሻሕ ዘሎ እኮ ምእንቲ ክብሪ ድዩ፣ ምእንቲ ክብሪ ሃገሩ፣ ምእንቲ ክብሪ ሓፍቱ፣ ምእንቲ ክብሪ ኣቦኡ ደኣ እምበር ንውልቀ እንተኣሽሙ ኣይኮነን እኮ ዝኳሻሕ ዘሎ። ወዲ እቲ ትግራወይቲ ኣደ፣ ወዲ እቲ ትግራዋይ ኣቦ እኮ እዩ። ካብታ ትግራይ ትበሃል ሃገር ወላሂ። ፈሊሱ ዝኸደ። እዚኣቶም ተረፍ ዝቐንእዎ እምበረይ ተረፍ ከም ህወሓት ክኾኑ ስለ ዘይከኣሉ፣ ህወሓት ሞይታ፣ እስኻ ትመውት ቅድሚ ህወሓት። ህወሓት ተትመውት ደኣ ተቆሪጾም። ሰዓት መቐለ ክትተሓዝ እንከላ ፍንጽሕ ኣቢሎም፣ ኣብ ሸውዓተ ሕጉም እተው ኣቢሎም ሕጉም ምስ ኣበልዎም፣ ሽዑ እኮ እዮም ተስፋ ቆሪጾም። ሕጂ ያ። መሲልኪ። ሽዑ ተስፋ ቆሪጾም፣ ህወሓት ዘይከኣል ምዃኑ ዓለም፣ ኣሜሪካ ከይተረፈት ዓለም ሙሉእ ይዛረብ ኣሎ ብሓቂ። ወላሂ። ዓለም ኣዛሪቡ ህዝቢ ትግራይ። ናይ ሕጂ ድማኒ ምስሓብን ቦታን ቶም ንዘብጦምስ ባዕልህና ንፈልጦም ኢሉ ሓቂ እቲ መን እዩ ዝበሃል? እወ። ባዕልና ኢና ንፈልጦም። ኤግዛክት። ባዕሎም ፈልጥዎ፣ እቲ ዝገብርዎ ባዕሎም ፈልጥዎ። ንሓንቲ በዓልቲ ውራይ ከመይ ጌራ ጣይታኣ ተጸብቕ፣ ከመይ ጌራ ስዋኣ ተጸብቕ፣ ከመይ ጌራ ድልኻ ትድልኽ ባዕላ ትፈልጦ። ኤግዛክት። ሰብ ውራይ ኣለዎ። ያ። ኣየሓምሱና። ብዛዕባ እታ ናቶም ሃገር እንዶ ውራዮም ይግበሩ። ሓደ ደላይ ፍትሒ ከምዚ ኢሉ ተተዛረበ ንዕኡ ክሃርሙ፣ ሰበይቲ ክቐትሉ ዝውዕሉ ዘለዉ ብኻራስ በቲ እንድዕያ፣ ኢሎም ግዳ እንድዕያ፣ ዘይገብሩ። ንገርለይ ባ፣ ብዛዕባ ወዳ ዘይዛረቡ፣ ብዛዕባ ጭከኖም ዘይዛረቡ፣ ታእትዎም ናህና። ተዛረቡ። ህግደፍ መንደፍ በሊዕኩም ጋሕ በሉ፣ ብዛዕባ ህዝብኩም እስኪ ተዛረቡ። ያ። ብዛዕባ ህዝብኩም ግበሩ፣ ኣይተሓምሱና። እናጀኹም ትግራይ ትስዕር፣ በስመ ኣብ ወወልድ። ትግራይ ትስዕር። ትግራይ ከመይ ኢላ ከም ትወፅእ፣ ሕጂ ሃገር ክትከውን ያ። መሬት ተቐራሪባ ውፅኣት እዩ። ኣብ ታሕታይ መዓንጦም ወሪዱ ዘሎ ሕጂ ኣይተሓዛሎም፣ ብዙሕ ክዛረቡ እዮም። ያ። ትግራይ ሃገር ኮይና ኩሉ ዒላ ባንዴራ ናብ ዓለም ምስ ተሰቐለት ተጋሩ እንታይ ምዃንና ሽዑ ረኣይና። ቁሩብ፣ ቁሩብ ተጸበዩ፣ ኣይትተሃወኹ። ጥራይ ኢልኪ? ቁሩብ፣ ንቁሩብ እዋን። ያ። እታ ኢትዮጵያ ትበሃል ሃገር ክትረኽብዋ ዲኹም? ከም ብላይ ጨርቂ ድያ ተቐዳዲዳ ናበይ ክትርከብ ክንርኢ ኢና። ወይ ጉድ። መልገባ፣ መልገባ። ክንደይ ዘይተዛረቡ። ባይ ባይ TPLF ይብሉ ከለዉ ኣብዚ ኮይኖም ደናቁር። ባይ ባይ TPLF ተዝኸውን ደኣ ምስ ዓለም ሙሉእ ኮፍ ኢላ ትዛረበላ TPLF እንድያ ትዛረብ ዘላ። ክሳድኩም ረጊጹ እንዲ ዝኣትወኩም ዘለኹም ሞተር መኪና። የለን፣ የለን፣ የለን። TPLF ኣይትጠፍእን። የለን፣ የለን። ሕርር በሉ። ኣይትጠፍእን እያ TPLF። ከም ብሓድሽ ተወሊዳ ከማን፣ ከም ብሓድሽ ተወሊዳ። ዘይከታተላ ዝነበረ ከማን ሕጂ ክከታተላ ጀሚሩ። ብዓለም ሙሉእ ዝትንክፋ የብላን። ኩሉ ህዝቢ ትግራይ TPLF እዩ ሕጂ። ኩሉ መንእሰይ እወ። ዝትንክፋ የለን። ሕጂ ብዓለም ምሉእ ከማን ኣይትትንከፍን እያ፣ ብዓለም ምሉእ። ደሓን፣ ደሓነይ፣ ደሓን ክንርእየኩም ኢና፣ ትከውን ዶ ኣይትኸውንን እያ። ደሓነይ። ያ፣ ክንርኢ ኢና፣ ደሓን ኣጆኹም። እዚ ናይ ሓደ ሓደ ዘረባታት ሰሚዕና ተጋሩ ኣሕዋተይ ክንሓርቕ የብልናን። ና፣ ና፣ ግን ክንነግሮም ኣለና፣ ክንነግሮም ኣለና ኢልና ኢና እምበር፣ ያ። ቃልስና ክቕጽል ኣለዎ። የለን። ጥምረትና ክተርር ኣለዎ። ጥምረት ክህልወና ኣለዎ። ኣብ ኩሉ ክንበጽሕ ተደኣ ኮይንና ጥምረትናን ቃልስናን ንሐይልና ንቐጽል። በቢ ዘለናዮ ንትባዕ ንሓርን። ሻዕብያ ውጹ ካብዚ ሻዕብያ። ጌም ኦቨር ንዓኻትኩም እዩ እምበር ንዓና ኣይኮነን። ጌም ኦቨር ዝበሃል የለን። ጌም ኦቨር ንዓኻትኩም እዩ። ኣንቲ ግደፍዮ፣ እንደዚኦም ደኣ ጠፊኦም እንዲዮም፣ ከም ብላይ ቁምሽጢ እኮ መንኩ ጠፊኦም። ወላይ። ቁምሽጢ ዝርያ ዘይብሉ ብታሕቲ ዝበሊ በልዮም እኮ ከም ቁምሽጢ እንታይ እየ? ያ። ብታሕቲ እኮ በልዮም። ገርመኪ እዩ። ያ፣ ኣይትጥፍኢ ክበል እየ፣ ኣዜብ፣ መኪና ትዝውሪ ኣለኺ፣ ሓራይ መዓረይ። እዚ ዝግበር ዘሎ ናይ ሰላማዊ ህዝቢ ጨፍጫፍ ድምፂ ንኹን ህዝብና። ያ፣ እሱ እንታይ ኢላ? እሞ ንሱ ብዛዕባኡ ከይዛረቡ፣ ኣነ እኮ እሱ ዘሕርቐኒ ዘሎ። ብዛዕባኡ ዘይተዛረበት ሲ፣ ሓንቲ ወፂኣ ነዞም ኤርትራውያን ኣብኡ ኣኪባ፣ እቶም ሸር ዝብሉላኻ ኤርትራውያን እዮም። ወፂኣ ሲ፣ TPLF ኣይንደልን ኢና፣ TPLF ክድምሰስ ኣለዋ፣ ገለ መለ። ኪዲ ምስኣቶም ተጸጊዕኺ ንኢሳያስ ሕቆፊ ተደሊኺ፣ እንታይ ትብልና ንዓና? ኣዳም ኣስሳ TPLF ከይረኣየት ንባዕላ ዘይትድምሰስ፣ ንሱ ገዲፋ ግዳምቲ፣ ወላሂ። ሰላማዊ ህዝቢ ምንም ዘይገበረ ናይ ድሮን ታርጌት ኮይኑ እኒሄለ፣ ኣብ ግንባራት ምስ ተሰዓሩ፣ ጠገሊኡ ምስ ጠፍኦም፣ ኣመራርሓ ኲናት ምስ ጠፍኦም፣ ድሮናት ሸሚቶም ፈቖዶ ሃገር። ታሕጓሶም እንድዮም ደኣ። ታሕጓሶም እንድዩ ስራ፣ እቲ ህዝቢ ክጠፍእማ ታሕጓሶም እዩ። ነቲ ሰብ ኣጀንዳ ክብዎ ኢሎም እንድዮም ናብኡ ዝእትውዎ ዘለዉ። እምበር እሱ ደኣ ታሕጓሶም እንድዮም። እና፣ ንሱ እኮ እቶም ድሮናት እኮ ጽባሕ ክንሕዘን ኢና። እዚ ዘይተርፍ እንድዩ፣ ቃል ብተግባር እዩ። እተን መዳፍዕ ክንሕዘን ኢና ኢሎም ሒዞመን እዮም መራሕትና። ያ። ሕጂ እውን እተን ድሮናት፣ እተን ነፈርቲ፣ እተን ሚግ እኮ ጽባሕ ክንሕዘን፣ ክነጥርየን እኮ ኢና ጽባሕ። ያ። ሕኔና ንፈድየሉ እኮ ነዊሕ ኣይኮነን። ትኽክል፣ ትኽክል። ደሓን ረቢ ምሳና ኣሎ፣ ኣብሽሪ። ምስ በሓል ሓቂ ረቢ ጸገም የለን። ሕጂ ካብ ከፈትዎ ሕይልቲ ኣጠናኺርኪ፣ በቲ ኣብ ኩሉ ሚድያታት ነዚኦም ኣይትስምዑ፣ ኩሉ ሚድያታት ኣቃልዑ የስኺ፣ ሸር በልዎ ኩሉ። ያ፣ ሸር በልዎ ክንብሎም ኢና። እሺ፣ ኣዜበ፣ የቐንየለይ። ሓራይ መዓረይ። እሺ፣ እሺ። ሓራይ ዝሓፍቲ፣ ትግራይ ትስዕር። ያ፣ ክትከውን እያ ብዘይ ምጥርጣር። ያ፣ ሓራይ ኣዜበ፣ የቐንየለይ። ሓራይ መዓረይ፣ እሺ። ቻው በሊ፣ ቻው። ስለዚ፣ ኣብዚ ኣንቱም፣ ትግራወይቲ ትኹን ትግራዊ ትብልዋ ዘለኹም፣ እዚኣ ትግራወይቲ ተትኸውን ትማሊ ሳላ ህወሓት ሰብ ኮይና ትማሊ ትግራወይቲ ተኾይና ማለት እዩ። በቃ፣ ስለዚ፣ TPLF እንኳን ኣብ ጦር ሜድያ ጅግና እዩ። ኣብ ጦር ከም ናይ ትግራይ ጀነራላት የለው። ናይ ብሓቂ ማለት እዩ። ኪድ፣ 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 ውጻእ ሻዕብያ፣ ትግራይ ባይ ባይ። ውድቀት ኣጋጢሙ እዩ። እስኻ ንባዕልኻ ውጻእ ኪድ። ውድቀት ኣጋጢሙ እዩ። ስለዚ ሓሳዳት። ሕጂ ትግራይ ዘድልያ ዘሎ ኣብ ሜድያ ጥራሕ ዘይኮነ ኣብ ፖለቲካ ረብሓ እውን የድልያ ኣሎ ትግራይ ማለት እዩ። ረብሓ እስኺ ኮንክን ረብሓን ዘይረብሓን ትፈልጥዮ። ቲቲ ትበሃሊ ጓል፣ ተውፂኺ ትዛረቢ ዘለኺ ብዚ ኣነ ንዓኻ ከማን ብዛዕባኺ ወፂአ ክዛረብ ነቲ ዘረባ ዳ እምበረይ፣ ኢንትረስት የብለይን። ምኽንያቱ ትርጉም የብሉን እቲ ዘረባ ክትብልዮ ዝነበርኪ ዝወዓልኪ፣ ንኤርትራውያን ክትሕጉስልኩም፣ ክትሕጉሳ ኢልክን ትገብርኦ ዘለኽን ግን ጌጋ እዩ። ትኽክል ኣይኮነን። ብዘይግድስ ንስኺ ኣብኡ ሃትፊ፣ እቲ ኣብ ህዝቢ ትግራይ ግን ኣብኡ ኮይኑ ዝቃለስ ዘሎ ግን ምስ ህወሓትን ምስ TDFን ምስ መራሕቱን ምስ ጀነራላቱን ኮይኑ። ንስኺ ካብቶም ጀነራላት ፈሊጥኪ ዲኺ? ንስኺ፣ ዝሓሽኪ ኮንኪ ዲኺ? ንህዝቢ ትግራይ ስያ እንድሕር ህወሓት ተለቂቖም ሲ ኣብይ ኣሕመድስ መግቢ ከብፀሐሎም እዩ። ዓሻ ዲኺ ለባም? እ? ከብፀሐሎም ተዝደሊ፣ ርህርህና እንተልይዎ እንታይ ገደሶ ናይ ህወሓት ዘየብፀሐሎም ስቕ ኢሉ? ከጥፍእ ሰብ ስለ ዝደለየ እምበር። ቁሩብ ተሓንጎልኪ ይሓስብ ድዩ እምበርከ? ወላ ከማኺ ዝሓስቡ ሰባት እዚ ናይ ሻዕብያ ኣጀንዳ ተራምዱ ኢኹም ዘለኹም። ፈሊጥናኩም ኣለና። ቁሩብ ንእሽተይ ትግራይ ኣላትና ዶ? ብመንነት ተጋሩ ኢና፣ ኣጋእዝያ ዲና ዶ? ፈጠረ ኢና ምናምን እንዳበልኩም እዚ ኣይሰርሕን እዩ። ኣይሰርሕን እዩ። ስለዚ ካብ ናይ ትግራይ ፖለቲካ ውፁ፣ ውፁ። ንስኻትኩም ሸር ትብልዎ ዘለኹም ከዓ በዓል ሚካኤል መብራህቱ ንባዕሉ ኤርትራዊ ኢኻ። ንስኻ ኤርትራዊ እንታይ ኣለካ? እንታይ እትወካ ኣብዚ ሸር ትብል? ንስኻ ደጋፊ ስለ ዝኾንካ ናይ ሕወሓት ንክትጠፍእ ዲኻ? ሕወሓት ናይ ሕወሓት ጥፍኣት ስለ ዝደሊ? ማንም ደጋፊ የብልኩምን ኤርትራውያን። ማንም ደጋፊ የብሎምን። እዞም ኩሎም ወፂኦም ደገፍቲ ኢና ንብሉ ርኢኹም። ነቲ ህዝቢ ከናቆጥዎ፣ ንህዝቢ ትግራይ ከባእስዎ። ንሕና እኮ እዚ ኩሉ እንዳተቃለስናሉ ነቲ ህዝቢ ምስኪናይ ምሕረት የውርደሉ እቲ ህዝቢ እምበረይ እንታይ ዶ እንታይ ዶ እንዳበለ ሓሰውቲ፣ መባኣስቲ፣ መጣቆስቲ። ንስኻትኩም ኣፍኩምን ወላ ኢድኩምን ፀግዕኹም ትሕዙልና ነርኩም፣ ንኩሉ ፅቡቅ ምኸደ ነይሩ። ንስኻትኩም ግን ቀንዲ ፕሮግራም ናሃትኩም እቲ ትግራዋይ ነንሕድሕዱ ክባላዕ፣ እቲ ቃልሲ ክደክም፣ ሕወሓት ሽማ ክኸፍእ ዘይከውን ዘይከውን። ዓለም እኮ ፈሊጥዎ። ዓለም ምስ ሕወሓት ይዛረብ ዘሎ። ዓለም ብእንግሊዝ ምስ TPLF፣ ብዓረብኛ الجبهة الشعبية لتحرير ትግራይ፣ ብኣምሓርኛ ሕወሓት፣ ብትግርኛ ሕወሓት እንዳበለ ይዛረብ። ስለዚ ሓሪርኩም ሱቕ ደኣ በሉ እምበር ሕወሓት ከምቲ ንስኻትኩም ትደልይዋ ነበርኩም ክትጠፍእ ኣይትጠፍእን። ሕወሓት ተዘይትህሉማ ትግራይ ምሃለወትን ነይራ። ሕጂ TDF እውን ካብ ውሽጢ ሕወሓት እዩ ወፂኡ። ሓደ እዩ፣ ዝፈላለየ ኣይኮነን። ዲያስፖራ ትግራይ እውን ሓደ ምስ ህዝቢ ኮይኑ ምስ መንግስቲ ኮይኑ ዝሰርሕ እዩ። መንግስቲ ትግራይ እዩ ሕወሓት ከዓ ናይ ክልል ህዝቢ ዝመረፆ 2 ሚልዮንን ገለን ዝመረፆ ፓርቲ እዩ። ፈቲኹም ጸሊእኹም ታሪክ ዘለዎ ፓርቲ፣ ብዙሕ ነገር ዝሰርሐ፣ 27 ዓመት ዝመርሐ፣ ኢትዮጵያ ኣብ ላዕሊ ዘፍለጣ፣ ብኢኮኖሚ ዘፍለጣ፣ ብዲፕሎማሲ ዘፍለጣ። ኣንቱም ሓሳዳት፣ ኣንቱም ቀናኣት፣ ንስኻትኩም ክትሰርሕዎ ስለ ዘይከኣልኩም፣ ሕወሓት ዶ፣ ሕወሓት፣ ሕወሓት፣ ከምኡ እዩ። ዝተዓወተ ሰብ ኩሉ ይጸልኦ። ዝተዓወተ ሰብ ኩሉ እዩ ዝቐንኣሉ። ስለዚ ምንም ክረኽበሉ ስለ ዘይክእል ከካፍኦ እዩ ዝደሊ። ስለዚ ሓንሳብ ብሃይማኖት ጸላእቲ እዮም ትብልዎም፣ ሓንሳብ ገለ እዮም ትብልዎም፣ እንታይ እሞ ዘይትብሉ? እንታይ ኮንኩም ተዓንቂፍኩም ወዲቕኩም ተተባሂልኩም ከማናይ ሕወሓት ኢኹም ትብሉ። ስለዚ ንሕና ፈሊጥናኩም ኢና፣ ህዝቢ ትግራይ ፈሊጡኩም እዩ፣ ዓለም ፈሊጡኩም እዩ፣ ደቂ ኦሮሞ ፈሊጦምኹም እዮም። እቶም ኦሮሞ መቃልስትና ከይተረፈ ፈሊጦምኹም እዮም። ወላ እቶም ካልኦት ብሄራት እውን ፈሊጦምኹም እዮም። ስለዚ እስኻትኩም መንግስትኹምን ወታደርኩምን ሻዕብያ ውፁ ካብ ኢትዮጵያ፣ ውፁ ካብ ናይ ፖለቲካ ኢትዮጵያ። ሓቂ እንድሕር ኣሊኩም ኪዱ ኤርትራ ነፃነት ኣውፅኡ፣ ኪዱ ናይ ዓድኹም ግበሩ። ሓደ ኤርትራዊ ብዛዕባ ኤርትራን ህዝቢ ኤርትራን ክዛረብ ሰሚዕና ኣይንፈልጥን። የለን ዘረባ ብዛዕባኡ። እንታይ ኣለኩም ብዛዕባ ትግራይ ትዛረቡ? እንታይ ኣለኩም ብዛዕባ ተጋሩ ትዛረቡ? እንታይ ኣለኩም ብዛዕባ ሕወሓት ትዛረቡ? ንዓኹም እንታይ ይምልከተኩም? ሕወሓት እኮ ንህዝቢ ትግራይ እያ ትምልከት። ስለዚ ሓያል ስለ ዝኾነ፣ ብዙሕ ስራሕ ክሰርሕ ስለ ዝኸኣለ፣ እስኻትኩም ክትገብርዎ ስለ ዘይትኽእሉ፣ ኣብ መንጎና እውን፣ ዋላ ኣብኡ እውን ሕጂ እውን ኤርትራውያን ተጋሩ መሲልኩም ኣቲኹም ከም ዘለኹም ንፈልጥ ኢና። ኣብ ዲያስፖራ ብሕልፊ ማለት እዩ። ኣብ ዲያስፖራ ኣብ ኩሉ ቦታ ነቲ ቃልሲ ክተካይድዎ ትፅዕሩ ዘለኹም፣ ናብቲ ስኻትኩም ክትፈላልይዎ፣ ሕጂ ህዝቢ ትግራይ ንበይኑ እዩ፣ ሕወሓት ክትለቅቕ ኣለዋ ገለ ትብሉ ዘለኹም ሰባት ፈሊጥናኩም ኢና። ኩሉ ሰብ ፈልጠኩም እዩ ሕጂ። ስለዚ ኣይዕሸውን እዩ። ትግራዋይ፣ መንእሰይ ትግራዋይ ኣይትተዓሸው። እዘን ልበን ዝሸጣ ንኤርትራውያን ድማ ብፍቕሪ ገይረን ንዕአን ዝመልእዎን ከምዚ ኢልክን ተዛራባ ዝብልዎን እዚአን ዋጋ የብለንን። ዋጋ የብለንን። ዋላ ንእሽተይ ተሃልወን ኣስለን ኣስለን ንእሽተይ ናይ ኤርትራ ተላተን ዳኤን ኤርትራ ኢለን ነታ ኤርትራ ዝሰርሓ እምበር እታ ትግራይ ዘላተን ክድምስሳ እየን ዝደልያ። ማንም እቲ ናይ ትግራይ ዘለዎ ክድምስስ እዩ ዝደሊ። ንፈልጥ ኢና። ኣጸቢቕና ንፈልጠኩም ኢና። ኣንቱም ናይ መንነት ቅልውላው ዘለኩም ረሓቁልና። ሕጂ መጺኹም ተጋሩ ኢና፣ ተጋሩ ኢና። ኣብ ኖርማል ግዜ ተጋሩ ኢና ኢልኩም ኣይትፈልጡን። እንታይ ኣለኩም ሕጂ ተጋሩ ኢና ትብሉና? ስለዚ ህዝቢ ትግራይ ማለት ሕወሓት ማለት እዩ። ሕወሓት ማለት ህዝቢ ትግራይ ማለት እዩ። ሕወሓት ኣባል ድማ ወዲ ትግራይ እዩ። ፈቲኹም ጸሊእኹም። ስለዚ ንስኹም ናይ ባዕልኹም እሾኽ ኣልግሱ። እሾኽ ኢሳያስ፣ እሾኽ ህግደፍ፣ እሾኽ ንቐደም ንዓቶም ኣልግስዎም። እዞም እሾኻት ኣብ የመን ከይዶም ሽግር ዝገብሩ፣ ኣብ ሱዳን ከይዶም ሽግር ዝገብሩ፣ ኣብ ኬንያ ከይዶም ሽግር ዝገብሩ፣ ህግደፍ መንደፍ፣ እዚኦም ሻዕብያ ሕማቓት፣ ንዕኦም ንቐደም ኣልግሱ እሞ ምሳና መጺኹም ክትዘራረቡ። ብዛዕባ ሕወሓት ክትዘራረቡ፣ ሕወሓት እኮ ኣብ ቀርኒ ኣፍሪቃ ሰላም ዘኽበረት እያ። ናይ ሰላም ዘኽበረት እያ። ምሽ ከማኻትኩም ኣብ ሱዳን ከድካ ሽግር ንህዝቢ ሱዳን ምስኪናይ ኣጸጊዑ ከይኣኽሎስ እንደገና እዚ ኩሉ ሽግር ትገብርሉ ዘለኹም ንስኻትኩም ኢኹም። ማዕሮ ብኣሽሓት ደቂ ኣንስትዮ ሻዕብያ ልኢኹ ናብ ሱዳን ክንደይ ነገር ዝገብር ዘሎ ንስኻትኩም ኢኹም። ስለዚ ሰብ ግደፍዎ፣ ውፅሉ፣ ካብ ህይወቱን ካብ ፖለቲክኡን ውፅሉ። ንስኻትኩም ብጀካ ንኽፍኣት ንኻልእ ዘይትሰርሑ፣ ሕጂ ከዓ መፂኹም ኣብዚ ናይ ኣብ መንጎ ህዝቢ ትግራይ ክትፈላልዩ ትፅዕሩ ዘለኹም ኣይትፈትኑ። ስለዚ እዚኣ ሸር በልዋ፣ ነዚኦም ባንዳታት ተጋሩ ይኹኑ ወላ ናይ الشعب تجراي العظيم، شكرا. وشعب السودان كمان، بارك الله فيك أخ محمد أمين. المشكلة عندنا المسمين حالهم بالتجارو وهم مش تجارو، قاعدين يسووا سمعة الجبهة الشعبية ويسووا سمعة شعب تجراي من أجل التفرقة، فرق تسد، قاعدين يعملوا هذا الشيء. أنا تكلمت في أول الفيديو بالعربي، أتمنى أنك تسمعوا إنه شعب تجراي هو الذي اختار الجبهة الشعبية وانتخبها، وهي التي تمثل الجبهة الشعبية، هي التي تمثل شعب تجراي في كل مكان الآن. ونقول للحاقدين والحاسدين والأعداء: اخرجوا من سياستنا، ليس لكم شأن بنا، ونحن نحل مشاكلنا بنفسنا، ونكون شاكرين لكم يعني إذا خرجتم عن حياتنا وحليتوا مشاكلكم. እዚአ ክብለኩም ደልየ። ሸር በልዎ፣ ንኩሉ ሰብ ኣብፅሕዎ። እሳቶም ንክዕፆ ኢሎም ብዙሕ ነገር ስለ ዝገብሩ ዘለዉ፣ ንስኻትኩም ከዓኒ ኮሜንትን ፅቡቕ እንታሽሙ ኣይትስነፉ፣ ሸር በልዎ ኢኹም። እዚአ ክብለኩም ደልየ። ካብ ሕወሓት ርእሲ ውረዱ፣ ካብ ህዝቢ ትግራይ ርእሲ ውረዱ። ይኣኽለና ኣብፂሕኩምና ዘለኹም ንስኻትኩም ኣብ ትግራይ ኣቲኹም እዚ ኩሉ ግፍዒ፣ እዚ ኩሉ ተገቢሩ ዘሎ ብኣኻትኩም ሰበብ እዩ። ስለዚ ንስኻትኩም መፂኹም እንደገና ኣብዚ ፖለቲካና ክትኣትዉ ኣይንፈቕደልኩምን ኢና፣ ኣይንደልን ኢና። ናትኩም ሓገዝ ኣይንደሊ፣ ናትኩም ገንዘብ ኣይንደሊ። ኣንቱም ሓሰውቲ፣ ኣንቱም ሰለይቲ፣ በዓል ሰለይቲ። ገንዘብ ንነውፅእ ኣለናን። ገንዘብ ንምንታይ ተውፅኡ ኣለኹም? ፅባሕ ንግሆ ጠቕሚ ገለ ክትሓቱ ኢኹም እምበረይ መዓስ ንህዝቢ ትግራይ ፈቲኹሞ ኮንኩም? ህዝቢ ትግራይ ፈቲኹሞ ኣይኮንኩምን። እቲ ኣነ ዘሕዝነኒ ግን እቲ ትግራዋይ ምስቶም ኤርትራውያን ወላ ምስቶም ፀላእትና ተለጢፉ ንዓኣቶም ከራምደሎም ኣጀንዶኦም ዝውዕል ትግራዋይ እሱ እዩ ዘሕረኒ ኣነ። እምበር ናይ ኤርትራዊ ኣይገርመንን እዩ። ስርሑ እዩ ዝገብር ዘሎ፣ ኣጀንዱ እዩ ዘራምድ ዘሎ። ሰላይ ይኹን ምስ ሻዕብያ ይኹን ወላ ምስ ደለይቲ ፋሕፋሕ ይኹን ናይ ባዕሎም ስራሕ እዮም ዝሰርሑ ዘለዉ። ንስኻ ግን ከም ትግራዋይ ግን ቁሩብ ትለይ ሓንጎልካ ዘይምስራሕካ ብጣዕሚ እዩ ዘሕዝነኒ። ሰላም ሰላም። ያ፣ ስለዚ እሱ እየ ክብለኩም ደልየ ሎማዓንቲ ኣትየ። ሕወሓት፣ ሕወሓት፣ ሕወሓት ዝብል ሰሚዕናዮ፣ ፀጊብናዮ፣ በቃ ሰልችና። ክንደይ ዘይፈተንኩም፣ ክንደይ ኢኹም እሞ ዘይፈተንኩም? እንታይ ኢኹም እሞ ዘይበልኩም? ዋ፣ ህዝቢ፣ ሕወሓት ማለት እኮ ካብ ህዝቢ ትግራይ እዩ። ደቂ ትግራይ እዮም። ጀነራላት ትግራይ፣ ወታደራት ትግራይ፣ ካበይ ዝመፁ መሲልኩም? ልክዕ ከምቶም ህግደፍ መንደፍ ኤርትራውያን ካልእ እኮ ሹም የብሎምን። ኤርትራውያን እዮም። ነዚኦም ከዓ ተጋሩ እዮም። ተጋሩ ደቂ ዓድና፣ ደቅና፣ ኣሕዋትና፣ ኣቦታትና፣ ሰብኡትና ናህና እዮም እዚኣቶም። ስለዚ ብኣቶም ዝመፅእ ንሕና እውን ኣይንቕበሎን ኢና። ኣብዚ መፂኺ ግን ከምዚኣ ሎማዓንቲ ሓንቲ ቀርቀር ክትብል ትወዓለት ጓል ግን 20 ኤርትራውያን ኣብኡ ሒዛ ኣጆኺ ኣጆኺ ዝብልዋ ዝነበሩ ከውፅኣ እውን ኣይደልን። ኣብዚ ኣይሽርፈንን እዩ ኣብዚ ንዓ ገፃ ከርእያ ከማነይ። ምክንያቱ ሓንቲ ዘይትረብሕ እያ። ግን ይበፅሓ ኸውን ይብፅሑላ ኢኹም። ክጠፍእ ኣለዎ። ኩሎም ኣባላት ናይ ሕወሓት ክወርዱ ኣለዎም። ዋ፣ ሓቂ ከዲኺ? መን ኮንኪ ኢኺ እስኺ ክወርዱ ትብሊ? እንታይ ስለ ዝገበሩ እዮም? እንታይ ስለ ዝሰራሕኪ ኢኺ እስኺ? ዋ፣ ጉድ እኮ ረኺብና። ኩሉ ክዋራ ዘይከሎሲ ብጣዕሚ እዩ ዘሕዝነካ። ኪዲ እንድሕር ደሊኺ ሓቂ ተልዩኪ መዓት እኮ ወሪደን ተቓሊሰን እየን፣ ወሪደን እየን። ዘይትቃለስ እንድሕር ወጣት ኢኺ፣ ኪዲ እንድሕር ሓቂ ኣለኪ ኮይኑ። ግን ኤርትራዊት ኢኺ። ትግራወይቲ እውን ኣይኮንክን ኣሳሰን። ትግራወይቲ መሲልኪ ግን ህዝቢ ትግራይ ተወፂዑ፣ ብልዒ በፅሖን። ኣብይ ኣሕመድ እኮ ሕጂ ሕወሓት ተዝለግሱ እኮ መብፅሒ ነይሩ፣ ሓንጎል ተዝህልወኪ ነይሩ ኣብይ ኣሕመድ፣ ርህርህና ተዝህልዎ ነይሩ፣ ሰብኣውነት ተዝህልዎ ነይሩ፣ ዓለም ሙሉእ እንዳበልዎ ክንሕልፍ ፍቐደልና እንዳበልዎ ኣይምኣበየን ነይሩ። ንስኺ ግን ናይ ደናቑር ኣተሓሳስባ ስለ ትሓስቢ ዘለኺ ኢኺ እምበር፣ ምስ ጸላእቲ ኮንኪ ሕጂ እንደገና ንህዝቢ ትግራይ ሓላይት መሲልኪ ክትቀርቢ ዝሰምዓኪ ሰብ የለን። ዝሰምዓኪ ሰብ የለን። ንሕና ህዝቢ ትግራይ ኩሉ ኣብዚ ሰዓት እዚ ንሕወሓት ጸልእ፣ ንህዝቢ ትግራይ ጸልእ እዩ። እዚኣ ሚዛን እያ ክትፈልጥዋ ኣለኩም። ብዘየግድስ ፖለቲከኛ ድዩ ኣይፖለቲከኛ፣ ኣነ ፖለቲከኛ ኣይኮንኩን ካብ መጀመርታ። ግን ኣነ ሕጂ ኣብ ሰዓት እዚ ምስ ሕወሓት እየ። ካብ መጀመርታ ጦርነት ጀሚሩ ትሒዘ ምስ ሕወሓት እየ። ስጋብ መጠረሻ ክነቕፎም ተደልየ ከማን ኣነ ባዕለይ እየ ዝነቕፎም። ጌጋ ዝገብርዎ ክዛረብ ተደልየ ከማን ኣነ ባዕለይ እየ ዝዛረቦም። እምበር ምስ ካልእ ኮይነ ኣየጥፍኦምን እየ ሽሞም። ኣነ ግን ክምዕዶም ተደልየ ከም ትግራወይቲ ንህዝቢ ትግራይ ዝጠቅም እዚ ግበሩ፣ እዚ ኣይትግበሩ፣ ካብዚ ጌጋ እዚ ተምሃሩ፣ ካብዚ ጌጋ ማዕዳ ክልግሰሎም ይኽእል እየ። ካብኡ ሓሊፈ ግን ንሳቶም ዝገበርዎ ህይወቶም ዝህቡ ዘለዉ ኣነ ክገብሮ ዘይክእል መፅአ ንዖም ብዛዕባኦም ክዋራዘይ ኣይክእልን እየ። ማንም መፂኡ ክዋራዘይ ኣይክእልን እዩ። ንቀደም ንሳቶም ዝገበርዎ ንግበር ንሕና መጀመርታ። ንሕና ብክእለትና፣ ብገንዘብና፣ ብግዜና፣ ብመልሓስና፣ በቲ ክእለትና ከዓ ክንተሓባበሮም ኢና እስከ መጠረሽታ። ሕጂ እውን ኩሉ ግዜ ንብሎም ህዝቢ ትግራይ ኣብ ቀዳምነት ኣቐሚጥኩም። ብሕልፊ ኣነ ምስኦም ዝበኣስ ብህዝቢ ኤርትራ እየ ዝበኣስ ምስ ህወሓት። ብኤርትራን ብህዝቢ ኤርትራን ክበኣስ እየ ምስ ህወሓት። ካብ ቀዳምነት ገይሮም ንህዝቢ ኤርትራ ዘቐምጡ እንተርኢናዮም ድሕሪ ሕጂ ኣነ ቀዳመይቲ ክቃለሶም እየ ወፅየ። ነጊረኩም እየ ካብ መጀመርታ። እዚ ትግራዋይ መጀመርታ ተዘይቀሚጦሞ፣ እዚ ኩሉ በደል ዝገብር ዘሎ፣ እዚ ኩሉ ሰላይ፣ እዚ ኩሉ ካብ ትግራይ ፀሪጎም ተዘየውፅኦምልና ክንቃለሶም ኢና። ክንቃወሞም ኢና እስከ መጠረሽታ። ኣብ ገዛና፣ ኣብ ዓድና፣ ኣብ ህዝብና፣ ኣብ መሬትና ባዕላቶም ዓድኻ እዩ ንዓ ኣይደንቲቲ ናይ ተጋሩ ውሰድ ኢሎም ዝእተዎ ተዘየፃርዮሞ ኣለና ጋና ክንረኣይ ኢና። ሱቕ ኣይንብልን ኢና። ፀላእትና ኣብ ጉለና እትዮምልና ኣሕዋትኩም ኢኹም እንዳበሉ ኣይንደልን ኢና። ድሕሪ ሕጂ ኣሕዋትና ኣይኮኑ፣ ፀላእትና እዮም። ይውፁልና ካብ ሃገርና፣ ይውፁልና ካብ ህይወትና። ህዝብኩም ኣኽብሩ፣ ህዝቢ ትግራይ ኣኽብሩ፣ ህዝቢ ትግራይ ቀዳምነት ኣቐምጡ። ቆልዓ ትግራይ መጀመርታ ኣቐምጡ። ኣይግድሰናን እዩ ናይ ካልኦት፣ ናይ ካልኦት ብሄራት ኣይግድሰናን እዩ። ይኣኽለና ህዝቢ ትግራይ ኩሉ ግዜ ብካልኦት ህዝብን ብካልኦትን ንድሕሪት እንዳተረፈ ይኣኽለና። ኣነ በዚኣ እየ ዝበኣስ ምስ ህወሓት እምበር ብካልእ ዘባእስ የብለይን። ቀዳምነት ትግራይን ህዝቢ ትግራይ እንተዘይገይሮሞ ኣነ ብኡ እየ ዝቃወሞ። እምበር ካልእ መን እዩ እሞ ከም ህወሓት ሰሪሑ ክዛረብ መፂኡ? ጌጋ ኣለዎም፣ ኩሉ ሰብ ጌጋ ኣለዎ። ማንም ንሕና ህይወትና ብምሉኡ ጌጋ ዘይብሉ ሰብ የለን። ጌጋ ዘይገብር የለን፣ ዘይብድል ሰብ የለን። መፂኦም ድማ ህዝቢ ትግራይ ይቕረ ግበረልና ኢሎሞ እዮም። ህዝቢ ትግራይ ከዓ ይቕረልናኩም ኢልዎም እዩ። ስለዚ ኣይትእተዉ መንጎ ስኻትኩም። ኣንቱም ሓሰውቲ፣ ኣንቱም ቀጠፍቲ፣ መባኣስቲ፣ ኣቲኹም ኣብ መንጎ ህወሓትን ኣብ ህዝቢ ትግራይን ሕጂ ክትፈላልዩ ኣይትፈትኑ፣ ኣይትፈትኑ። ስለዚ ህዝቢ ትግራይ ባዕሉ ሓንጎል ኣለዎ። ፅባሕ ንጉሁ ንመንግስቱ፣ ንሃቱ ፓርቲ ድላዩ ባዕሉ ክተሓሳሰብ ይኽእል እዩ። ስለዚ ኣንቱም መካፈእቲ ግና ህወሓት ከምዚ ገይራ፣ ህወሓት 27 ከምዚ ገይራ፣ ህወሓት ፈጢራ፣ ህወሓት ከምዚ ካልኣይ ወራር ዶ፣ 10ይ ወራር ዶ፣ 100 ወራር ዶ? ዋ፣ ንሕና ኣይንፈልጥን እዚ ናሃታትኩም ሓሶትን ፕሮፓጋንዳን። እዚ ንባዕልኩም ግበርዎ ኪዱ። ኪዱ ወራርኩም ናይ ሃገርኩም ባዕልኩም ስርሑ። ዋ፣ ወሪድዎ ኣብ ሃገር ዘልምዕ ዝነበረ፣ ፅርግያ ዝሰርሕ ዝነበረ፣ ባቡር ዝሰርሕ ዝነበረ፣ ግድብ ዝሰርሕ ዝነበረ፣ ፎቓት ዝሰርሕ ዝነበረ፣ ዓዲ ዘልምዕ ዝነበረ እዩ ህወሓት ክትፈልጡ። ቅድሚ ሕጂ ካብ ሓደ ቦታ ናብ ሓደ ቦታ ብክንደይ መዓልቲ ዝኽየድ ዝነበረ፣ ሕጂ ብሰዓት ዝእቶ ገይሩ ዘሎ ህወሓት ሰሪሕዎ ዘሎ ኣብ ኢትዮጵያ ዓለም ሙሉእ ዝመስከረሉ እዩ። ንስኻትኩም ካሕዳማት ተዘይመስከርኩም ናይ ዓለም ኢኮኖሚ ካብተን ካልኣይቲ ዳ ሳልሰይቲ ኣብ ኣፍሪቃ በፂሓ ዝነበረት ኢትዮጵያ ዝምተመስከረላ እዩ። ሕጂ ግን ጓ ገቢልኩሞ፣ ገንዘባ ወሲድኩም፣ ወርቃ ወሲድኩም፣ ዶላራ ወሲድኩም፣ ኣብዚ ኩሉ ገደል እቲኹማ ኳዕ ደስ በለኩም። ሓሳዳት፣ እንዳ ሓሳዳት፣ እዚ እዩ ስራሕ ሰሪሕኩም። እንታይ ሰሪሕኩም? ሰብ ትቐትሉ ኣለኹም፣ ጋዜጠኛታት ተኣስሩ ኣለኹም፣ ድሕንነት ኣቲኹም ኣብ ኢትዮጵያ ትቆፃፀሩ ኣለኹም። እዚ ጅግንነት መሲልኩም? ንሕማቕ ስራሕ ኢኹም ትሰርሑ ዘለኹም እምበር ፍፁም ፅቡቕ ስራሕ ክትሰርሑ ኣይትኽእሉን ኢኹም ንስኻትኩም። ፍፁም ኣይወፀኩምን እዩ ፅቡቕ ስራሕ። ምክንያቱ ፅቡቕ ስራሕ ዝሰርሕ ሰብ ንኻልእ ሰብ እውን ፅቡቕ ይምነ። ንስኻትኩም ግን ፅቡቕ ኣይትምነዩን። ናይ ካልእ ሰብ ሞት ትደልዩ፣ ናይ ካልእ ሰብ ጥፍኣት ትደልዩ። ንባዕልኹም ጥራይ ክጥዕመኩም ኣይጥዕመኩምን ድማ። ወላሂ ዘይጥዕመኩም። እናሃለኩም ኣንስቲ ብኻራ ጌርኩም ትሓርድወን ዘለኹም ኣሕዋትኩም። ኣብ ኖርወይ ሓንቲ፣ ኣብ ደንማርክ ሓንቲ፣ ኣብ ዓዲ እንግሊዝ ሓንቲ መሊአን፣ ኣብ እስራኤል ክንደይ ተሓሪደን ብኻራ ክሳደን ትሓርድወን ትውዕሉ ዘለኹም ደቂ ኣንስትዮ። እንታይ ኸይሩ ኣለኩም? ስለዚ ናይ ባዕልኩም ግበሩ። እዚ ናይ ሶሻል፣ ናይ ሽግር ዘለኩም ናይ ቤተሰባትኩም ወላ ናይ ገለ ብዛዕባኡ ተዛረቡ እስከኒ። ግደፉና እስከ፣ ረስዑና ንዓና። ብዛዕባ ተጋሩ ዝብል እስከ ረስዑና። ኣብ ስፔሳት መፂኹም፣ ኣብ ገለ መፂኹም ትገብርዎ ዘለኹም ኤርትራውያን ኢኹም፣ ንፈልጠኩም ኢና። ስለዚ ረስዑና፣ ሰላም ሃቡና በጃኹም። ፀገምና ክንክእል እንደገና መፂኹም ኣብዚ ካልእ ኣጀንዳታት፣ ኣጀንዳ ኣይትፍጠሩ፣ ኣይትፅዓሩ። በቃ ኣይትፅዓሩ፣ ተፈሊጥኩም ኢኹም። ወላ ምሳኹም ኢና ኢልኩም ትቃለሱ እውን ሰብ ፈሊጥኩም እዩ። ስለዚ የቐንየልና፣ ሸ ክብለኩም ደልየ። ሃና፣ ሃና ከመይ ኣለኺ? ጠፊእኺ። ሸር በልዎ ኢኹም። ሸር በልዎ ኢኹም። ልብና ኣሕቢጦምና፣ ረቢ የሕብጦም እንሻላህ። ሽግርና ከይንኽእል ናይ ህዝብና ከይነብልሲ 10 ግዜ። እሞ እዚኣ ኸዓ መፂኣ ኸዓ ኣጥዒሙለ ኢላ ክትዛረብ ውዒላ። ዋ፣ ኣላሁ ሙስተዓን። እዚ ህዝቢ ትግራይ ረእይዎ። እዚአን ኣዴታት ትግራይ እየን። ምሳኹም እየ ትብል ኣላ፣ ረእይዎ። እዚአን ኣዴታት ትግራይ። ረእይዎ። ህዝብን መንግስትን ሓደ እዩ። በቃ። እንታይ ኢልኪ እሞ ትግራይ፣ ኤርትራውያን እዮም። እንታይ ኢልክኒ? እንታይ ኢልክኒ ሃና? ሓሊፉ ይረኣኽዎን፣ ኣንበብ ኣይከኣልኩን። ኦኬ፣ ሓሊፉ። ዝኾነ ኮይኑ ኣይትፈላልይዎ፣ በቃ። ኣይምልከተኩምን፣ በቃ። ባዕልና ሽግርና ንፍታሕ፣ ባዕልና ኣለናዮ፣ ንዓኻትኩም ዝምልከት ኣይኮነን። ነፍርሶም፣ ነውርዶም፣ ንምረጾም፣ ንህዝቢ ትግራይ እዩ ዝምልከት። እንታይ እተወኩም ንስኻትኩም? ናይ ባዕልኩም ሽግር ዘይትገብሩ። ያ፣ እዚኣ ክብለኩም ደልየ፣ በቃ ዝደወለ ሰብ የለን። ጽቡቕ ምሸት ይግበረልኩም። ስጋብ ካልእ መደብ መጺና ንዘራረብ። እስከ በዚ ውሽጢ ደዊልኩም ከይትኾኑ። ትማሊ ብዙሓት ብውሽጢ ደዊልኩም ነርኩም፣ ኣይረኣኽዎም ነይረ። ኦኬ፣ መን ኢኻ ደዊልካ ዘለኻ ኣብዚ? ደውል እስከ፣ ኣብዚ ደዊልካ ኣለኻ፣ መን ኢኻ ትበሃል? ኣብዚ ላይፍ ዲኻ ደዊልካ? ኦኬ። ያ፣ ሃሎ። ሃሎ። ሃሎ፣ ሃሎ። ሃሎ። ሰላም፣ ሰላም። ሰላም፣ ይስማዕ ዶ ኣሎ? እወ፣ ይስማዕ ኣሎ። ዋይ፣ ትኽክል እዩ ትብልዮ ኣለኹ ኩሉ ነገራት። ትግራዋይሲ ብደንቢ ካስተውዕል ኣለዎ። ብሱር ኣብ ማእኸልና ኣትዮም ዝሕንኩሩና ሰባት ኣለዉ። በይዛኹም ፕሊዝ። እወ። ልቢ ምግባር እዩ ጽቡቕ። መን እዩ ጸላኢኻ፣ መን እዩ ፈታዊኻ ብደንቢ ምፍላጥ ጽቡቕ እዩ። እዞም ሓሳዳት እዚኦም ከዓ ካብ ምድሪ ገጽ ስለ ካጥፉና ተላዒሎም ለለዉ። እወ። ጠንካራ ኩን ህዝቢ ትግራይ። ጠንካራ ኩን ዲያስፖራ። ያ። እዚኣ ተዋ። ትኽክል፣ ትኽክል። ንሕና ክንነቅሕ ኣለና፣ ይኣኽለና። ብጣዕሚ እዮም ብውሽጢ ውሽጢ ዝገርመኪ ጥዑም መልሓስ እንዳገበሩ ንክንደይ ሰብ ዝዕሽዎ ዘለዉ። ኣነ ከዓ ኣብ ሰዓት እዚ ትግራዋይ ከመይ ገይሩ እዩ ዝዕሾ ኣነ ኣይርድኣንን እዩ። ከመይ ገይሩ እዩ ዝዕሾ ኣይርድኣንን እዩ ክነግረኪ። የዋህ ተወይሉ ደኾነ የዋህ። ተማኡ ለለዉ ኣብቲ መሬትና ለለዉ ልውዓሎም ነቲ ሰብ ጥዒና ይኾኑ መዓት ሰላሊ መዓት ሽፍታ እዩ መሊኡ ለሎ ልውዓሉ ኣብ ትግራይ ለሎ። እወ። እቲ ኤርትራዊ ብምሉእ ማ ገፊጥኻ ተለውፀኻ ትግራዋይ ኣይቐስ ኣብኡ ናይ ኢሳያስ ተለኣኣኽቲ ዝበለ መሊኦም እዮም ኣብ ትግራይ ብውሽጡ ማ። እወ። እዞም ርጉማን እዮም ብጣዕሚ። ብጣዕሚ። ትግራዋይ ኣስተውዕል። መን እዩ ጸላኢኻ፣ መን እዩ ፈታዊኻ ምፍላጥ ጽቡቕ። ያ። እሱ እኮ እዩ። ብስሩ ሰልችና እዩ እዚኣቶም። እዚኣቶም ንወልዕዎ ጣሓሊ ዝሰብሩስ ህዝብና ቀጥቂጦም ወዲኦም ቀቲሎም ጨፍጪፎም ቤተክርስትያንና ኣፍሪሶም መስጊድና ኣፍሪሶም እንታይ ኸለ ይገበሩና እዞም ሰባት እዮም። ካብዚ ብላዕሊ ትግራዋይ ዝተኣኸ ትፅበ ዘለኻ ትግራዋይ ዲያስፖራ ስኡልኻ ምስለ ይኾን ኣይተጣቕዕ። ንሳቶም እምበረይ፣ ንሳቶም መፅኦም ኣጀንዳ ይህቡ። ህወሓት እኮ ፀላኢት ህዝቢ ትግራይ። እወ ሓቅኻ፣ እወ ሓቅኻ እንዳበሉ ምስኡ ከጨብጭቡ ይውዕሉ። ኣነስ እዩ ዘይርድኣኒ። ንምንታይ ከምኡ ከም ዝገብሩ ዘለዉስ ክርድኦ ይኽእል እንድዩ? እንታይ ዓላምኦም ናቱስ ክርድኦ ይኽእል እንድዩ? ክብርቲ ሓፍተይ፣ ንምንታይ ዘይርድኦ? ብስሩ ካስትዕል ኣለዎ ትግራዋይ ዲያስፖራ። መን እዩ ፀላኢኻ፣ መን እዩ ፈታዊኻ ንሪኦም ኣለና ኢና። ፌክ ኣካውንት ከፊቶም ህወሓታ ከም ዝገበረ ትግራዋይ እየ እናበሉ ኣብ መንጎና ዝወዓሉ ለሲ ይኣትዉ ኣለዉ እዮም። ተጠንቀቁ። ተጠንቀቃ። ኣወዳት ለተጠንቀቁ፣ ኣጓላት ለተጠንቀቃ። ዋ። እተን ኣጓላት እውን ወላ ኣብቲ ቃልሲ ኮይነንሲ ዝገርመኪ ኣዕሩኽተን ኤርትራውያን ዝኾኑ፣ ሰብኡተን ኤርትራውያን ዝኾኑ፣ በቃ ብጣዕሚ ክንደይ ብልሽውሽው ዝበለ ነገራት ኢኺ ትርእይን ትሰምዕን ዝገርመኪ። ብጣዕሚ እዩ ዝሕዝነካ። ንሪኦ ኣለና ኢና፣ ኩሉ ንሪኦ ኣለና ኢና። ትግራዋይ ምስትውዓል እያ ተዋፅእ። ከዚ ብሓደ ኮይንና ምቅላስ እዩ እምበይ ፈታዊ መሲላቶም እዚኦም ብሓንቲ እያ መሲለን መንቆርቲ ዝበሃል እኒኦም። ያ። እዚኣቶም ዝበልዕዎ ሸሓነ ዝሰብሩ፣ ዝበልዕዎም ሸሓነ ዝሰብሩ፣ ንባዕሎም ዕልምልሞም ቆርዮም ሲ ንትግራዋይ ዕልምልሞም ከቕርይዎ እዮም ደልዩ ዘለዉ እዚኣቶም። ንባዕሎም ፖለቲካ ድማ ይሰርሑ፣ ሓደ ሽፍታ ከፍ ኣቢሎሞ። ያ። ንባዕሎም ድምፂ ህዝቦም ዶ ይኾኑ? ድምፂ፣ ትልውፃዕ እንድሕር ልውፃዕ ሃልይዎም ሰብ ያ። ልኣቶም ድምፂ ለይኾኑ እንታይ እዮም ይሕምሶም ናብ ማእኸል እናኣትዮም ብስሩ ኣይንደልዮም። ካብዚ ብላዕሊ ሲ እንታይ ኢና ክንደሊ? መሬትና ትግራይ ሓመድ ኣውፅኦማ፣ ሓመድ ኣውፅኦሞ ህዝብና። ህንደይ ሰብ ቀቲሎምና፣ ህንደይ እንታይ ኸ ለይተገበረ ኣብ ትግራይ? ባዕልና ኣሕዋትና እዮም ናሉ ሓፊቑና እዞም ክፉኣት ርጉማት። ያ። ምስዚኦም ሲ ብስሩ እኮ እዩ ለይርሳዕ ታሪክ፣ ለይርሳዕ እዞም ተሓፂቦም ላብ ጭቃ። ዋ። ካብ ፈልጡ ድዮም ዲሞክራሲ፣ ካብ ማይ ፈልጦም ዶ ኣዋድም ቀይርዎም ድኾነ እቲ ሽፍታኦም ኢሳያስ። ወላሂ እሞ ርኢኽዮ፣ ህወሓት መፂሲ ንኢትዮጵያ ብምሉእ ብሄር ብሄረሰብ ክኽበር ገይሩ፣ ነፃነት እንታይ ምዃኑ ናይ ነፃነት ጋዜጣ ነይሩ፣ እንታይ እሞ ዘይነበረ፣ ብኣፍሪቃ ደረጃ ሲ ኣብ ፅቡቕ መንገዲ እዩ ዝኸይድ ነይሩ። እዚኣቶም መፂኦም ተዘይተሓባረኾት እቲ ህግደፍ እንታይ መን እዮም ኢህኣደግን ህወሓትን ዝሰርሕዎ ስራሕ ንኸፍሽሉ ዘይገበርዎ ፕሮፓጋንዳ የለን። እዚኦም ከምዚ እንዲዮም፣ እዚኦም ከምዚ እንዲዮም፣ ፀላእቲ ህዝቢ፣ እንታይ ኮይኖም እዮም ፀላእቲ ህዝቢ ትግራይ ዝኾኑ? ፀላእቲ ህዝቢ ትግራይ ተዝኾኑ ወፂኦም ይቃለስሉ ኣለዉ። እዞም ኩሎም መራሕቲ እኮ ሰብ ገንዘብ እዮም። በዓል ጀነራል ፃድቃን፣ በዓል ካልኦት ኩሎም መዓት ገንዘብ ዘለዎም እዩ። ወፂኦም ኣየር ሒዞም ናብ ካልእ ዓዲ ከይዶም ኣነ ዝበለ ናብራ ምንባር ስኢኖም ዘይነብሩ። ንምንታይ ንህዝብና ኢሎም ድዮም ወፂኦም ዝቃለሱ ዘለዉ? ከመይ ዓይነት እዩ እቲ ትግራዋይ ዘይሓስብ ኣብ ሰዓት እዚ? ብትኽክል። እዚ ሲ ኩሉ ነታ ኢትዮጵያ ትበሃል ሃኒፅና፣ ኣስፋልቶም ሰሪሕና፣ ትምህርቲ ቤቶም ሰሪሕና፣ ዩኒቨርሲቲ ሰሪሕና፣ ባዕሎም ተመሊሶም እዮም ላፍርስዋ ኣለዉ እቶም ዓዲ። ካብኡ እቲ ከዓ ተሽፍታኞ ተሓባባሪ ህወሓት ሃምለይ ሰርሐ፣ ዝኩለይ ነገር ሃምለይ ሰርሐ፣ ካብ ፍሽልዎ ይደሊ፣ ግን ዓለም ሙሉእ ትፈልጥ እያ። ተመዝጊቡ እያ። ዋላ ከጥፍእዎ እንተደለዩ ሲ መለስ እንታይ ከም ዝሰርሐት፣ ህወሓት እንታይ ከም ዝሰርሐት፣ ካልእ ዋላ እቶም ዘለዉ ኣብቲ ስርዓት ዘለዉ ሕጅስ ኩሎም ናይ ተረፍ ህወሓት እዮም። ምስ ህወሓት ዝነበሩ እዮም። እዞም ሓሰውቲ ብልፅግና ኢሎም ሽሞም ቀይሮም ናይ ዝመፁ ኩሎም ኣብኡ ዝነበሩ ኣብ ስልጣን ዝነበሩ እዮም። ሰብ በቃ ብልፅግና ሽሞም ስለ ዝቐየሩ መፂኦም ሲ በቃ ህወሓት ከይዳህልና ኢልካ እዞም ኩሎም ምስኦም ዝነበሩ ኣብኡ እንዲዮም ኮፍ ኢሎም ዘለዉ። ኣብይ ኣሕመድስ መን ደምፂዎ እዩ? ደይ ካብ ጉለ ህወሓት እዩ ወፂኡ። ድንቁርና ኮይኑ እዩ እምበረይ እዚ ካልእ ክቕይሮ እንዳደለየ ትማሊ ቀትሪ ወፂኡ መጀመርታ ወፂኡ የቀንጅብ ኢሉ ሽሞም ከውፅኦ ከሎ ሓሳዊ ካይን ምዃኑ ክፈልጡ ነይርዎም። ምስኦም ዝበልዐ ዝሰተየ ዝኻየነ እዩ። ብትኽክል፣ ብትኽክል። ኩሎም ተማውኛው ልል ደመቀ መኮነን ልል ብምሎም። ብምሎም ለለዉ ኣብኡ ናይ ህወሓት፣ ምስ ህወሓት ኮይኖም ዝሰርሑ ሰባት እዮም ነይሮም። ከዚ ኤግዛክት። ብልፅግና ትኽክል ኸ ከምታ ትብልያ ኣለኺ። ከዚ ካስታውስዎ እዮም። ድሕሪ 3 ወርሒ፣ ድሕሪ 4 ወርሒ ካስታውስዎ እዮም። ባዕሎም ሒዞማ እዮም ዝጠፍኡ ኣለዉ። እታ ኢትዮጵያ ትበሃል እዛ ቁርስስቲ ዓዲ። ባዕሎም ይፈልጡ። በቃ እንታይ ገዲስና ንሕና፣ ንዓና ንህዝብና ጥራይ ሰላም ይውፅኣልና እሞ ኣብዚ ንህዝብና ብዛዕባ ህዝብና ንኸይንዛረብ መፂኦም ሲ ኮነ ኢሎም ሕጂ ኣጀንዳ እንዳኸፈቱ ነቲ ህዝቢ ክፈላልይዎ ዝፍትኑ ዘለዉ ኩላቶም፣ ኩሎም እቲኦም ፀላእቲ ርኢኺ ብሓደ ኮይኖም እዮም ዝሰርሑ ዘለዉ። ስለዚ ሕጂ እውን ትግራዋይ ንቃሕ እዩ ዘሎ እቲ ኣርእስትና ክነቃሕ ኣለዎ። ኣይንፈላለይን ድማ ንሕና። ወዲ ኣለኹ ሎማዓንቲ መልእኽተይ ትግራዋይ ንቃሕ፣ ያ። ንቃሕ። ፀላኢኻ ፍተው፣ ፈታዊኻ ፍተው። ያ። ፀላኢኻ፣ ሶሪ፣ ፀላኢኻ ፍለጥ። ያ። ከማይ እያ። በቃ ፀላኢኻ ፍለጥ። እንታይ ደኣ ንፀላኢኻ ደኣ ኣይትፈትዎን ኢኻ። ፀላኢ እንዳ ፀላኢ ኣነ ፀላኢ ኣይፈቱን እየ። እንታይ መፂኒ እየ ንፀላኢ እየ ዝፈቱ? ፀላኢ ዘፍቱ ምኽንያት የለን። እዚኦም ጓለይ፣ እዚኦም ዋ፣ ለይሕከኽ ታሪኽ እዮም ሓዲጎምና። እዚኦም ርጉማን፣ ርጉማን ዘርኢ። ንባዕሎም ጠፊኦም ንሰብ ላጥፎ እዚኦም ጓለይ። ትክክል፣ ሓሳዊ፣ ኩሎም ሓሳዊ፣ ቆልዖም ሓሳዊ። ዓበይቶም ሸፋቱ እዚኦም። ካብ ደጊምስ ወላ። በሉ። ያ፣ ሽክረን፣ የቐንየለይ። ሓራይ ዝሓፍተይ። ሓራይ፣ የቐንየለይ። እሺ። ጠይብ፣ ኸላስ ወዲእና ኣለና። ናይ ሎማዓንቲ ኣጀንዳና እዚ እዩ። የቐንየለይ፣ የቐንየለይ። ክትዛረብ ተደሊኻ ወይ ክትዛረብ ተደሊኻ እተዊ። ይደውለልካ ኣለኹ፣ ግን ፍሬንድ ስለ ዘይኮና ምናልባት። ኢዛ ይድውለልካ ኣለኹ። ኢንተርኔት የብልካን መስለና። ኦኬ። ያ፣ ኤኒወይ፣ ደዊለልካ ኣለኹ ወይ ደዊለልክ ኣለኹ፣ ኣይፈለጥኩን። ጽሑፍ ዘቕረብኩምለይ ይድውል ኣለኹ። እንድሕር ክትዛረብ ደሊኻ ኢንተርኔት ሕማቕ ኣሎ መስለኒ። ኦኬ። ያ፣ ዓፍወን። ኦኬ፣ መን ይደውል ኣሎ ሓደ? ኦኬ፣ ጉረያ። ይድውለልክ ኣለኹ ጉረያ። ኣለኺ ዲኺ? እንኳዕ ደሓን መጻኺ። ማሚ ስዑዳዊ ላይቭ ዲኺ ዘለኺ? ከመይ ቀኒኺ? እወ፣ ብላይቭ ኣለኹ። ናብኡ ዲኺ ደዊልኪ? ወይ፣ ለይረኽኪ፣ ላ፣ ላ፣ ላ። እሞ ኸላስ፣ ዳሕራይ ክድውለልኪ? እሺ ሓቢብቲ፣ ደሓር ክድውለልኺ ማማዬ። እሺ፣ ሕራይ፣ ሕራይ፣ እሺ። ሰላም ዓለይኩም። ማዓ ሰላም። ኦኬ። እምበኣርከስ በቃ ወዲእና፣ ካልእ ሰብ ዝደወለ የለን። ሸር በሉለይ በጃኹም፣ ሓደራ ሸር በሉለይ፣ ንኹሉ ሰብ ኣብጽሑለይ። ነዞም ሓሰውቲ ብሕልፊ ነዞም መጣቆስቲ ንዕኦም ክበጽሖም መታን ነዞም ክንደይ ሰብ ኣለኹም? ከመይ ቀኒኺ? እወ፣ ብላይቭ ኣለኹ። ናብኡ ዲኺ ደዊል? ሸር በሉለይ፣ ኩሉ ሰብ ሸር በሉለይ። እዚኦም ለውህና ትብለኒ። ለውህና ኣይኮነን፣ እዚኦም ኮነ ኢሎም ሰርሕዎ ዘለዉ እዚኦም እንዳ ሻዕብያ። ንዓኣቶም ኢና ክነፍሽለሎም ዘለና። እንዳ ሻዕብያ ኣይደቀሱን ንሳቶም። ክንደይ ሓሶት እዮም ዝዛረቡ። እከለ ሞይቱ፣ እከለ ከምዚ ኮይኑ፣ እከለ ፈጢሩ። እዚ ኩሉ እንዳተባሃለ ከማን ዘይሰልቸዎም ስጋብ ሕጂ እንዳረኣኹሞም ሞራል ሰብ ከውድቑ ዘይገበርዎ ዘየለስ፣ እንደገና ከዓ እሳቶም ዝሃቡኹም ኣጀንዳ ሒዝኩም ክትከዱ ብጣዕሚ የሕዝን እዩ። ስለዚ ሕጂ እውን ንባዕልኹም ቅድሚ ሕጂ ዝዝክሩ ከመይ ትብሉ ነይርኩም? ናይ ባዕልኹም ገዲፍኩም ሕጂ ናይ እንዳማትኩም ኣይትዛረቡ። የቐንየለይ። ሸር በሉለይ፣ ላይክ፣ ኮመንት ገለ መለ ከዓ ኣይትስነፉ ኢኹም። መታን ከይዕጽዎ እዚኦም ጸላእትና። ስለዚ ጽቡቕ ምሸት፣ የቐንየለይ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ብሓይሊ ረቢ ህዝቢ ትግራይ ክዕወት እዩ፣ ትግራይ ክትዕወት እያ። ረቢ ምሳና እዩ። ዱዓ ንግበር፣ ኣብሽሩ ክብለኩም ደሊ። ደሓን ሕደሩ።